ንስኺ ካብ ኣንስቲ ብረኽቲ ኢኺ ረከርስኹም ብርኽዩ ቁምል ተጸካ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍትወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ይፍታህ ወይስረይ እግዚእና አምላክን ሙዳነ ኢየሱስ ክርስቶስ ታኒገ ቀና ሰራያት ያደምሳት አበሳ ወልድ ለብሩ ከሳቴ ብርሃን አንቱም አብየ ቀናት አዊ ዲያቆናት ራን ሳርጎ ጸናት በበስምክሙ ኩንፍታኑን ጻነ ይረሰን ስክሏን ስሜት ዚዮ መሐረነ ክርስቶስ መልዓሰት ተፈልተ ዚዮ መሐረነ ክርስቶስ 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 كمون بنت اجزئتنا مريم مهرنا كرسوس والعصر تغلطه بنت اجزئتنا مريم كرسوس بنت اجزئتنا مريم كرسوس بنت اجزئتنا مريم مهرنا كرسوس بنت اجزئتنا مريم مهرنا كرسوس بنت اجزئتنا مريم كرسوس بنت اجزئتنا مريم مهرنا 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 كرسوس إذا سعزي آمن بارسقا قويتانا إيسوس كرسوس أما قبرين مفصمتا ساعات معلتن إياه كمون دك أسام سالمة سلزغانا كمون داتا قزي عدما سبت غتصر ناي مسقانا صلوت سناي نقر نقبرلنا يقرب حالي زيابيه ربون قويتنا أملغنان مدحنان إيسوس كرسوس نمسكن لنا صورنا ردي إناني اللي ودنا نقربنا تقبلنا أنت معقبنا نطمئنا سعزا سعزي عونا بسحنا أيوب الجوم بزا قدس على الزيان كل زمني وثنا بفصم سلام كحلونا كل زخ جابير أمنخنا لمن لنا وقويتنا جابير كل التحزابون قويتنا أمنخنا مدحنان يذكر سوس لغل كل قبرين أنت كل قبرين أو اشتغل قبرين مسكنا كلنا سلسور كنان زرد خنان زخل خنان نبخاون سرد قرب كنان تقبل كنان سرد عو كنان زتنا خنان كسعدا سعد يعون سرد بصح خنان مسكنا كلنا قوم بقرسر سلنا ذا قدس على زيان كل زمني وثنان نعغاب فراب بفصم سلامكم بتصم هبنا كل قناتين كل مكران كبون قوني زخونا كل قبر سيطانين مخرقوا فعصبات من لعل سلان أقويت أكبر كاب كله تعون أرح كاب درياب تلنا يبتعون أرح يبقى من زحيشن عزلنا تمانا نكرويتين كل حاجة سلان كالرقل سلطان ذهب كانوا نسخاقا مخاو كله بعد حنان مالها النمبر نفتح نكتو النحر والدخا ويثانان أملغنا مدحنان يسكر سات من فوق سبيل بزقورة عرتن قريتان مساقا معرمحوهم زخونا من بس كل سن سقعنان كبرين صناعات بوزر لك على من كل سعن نزال علم علم عن يسحى مزمر حمسان حدن وأملاك كمسال خامحرن كم تعوير راخ أبا سايد مسيس أو سايد أبيك حسبني أو حتى أتوي نازريني أنا أبا سايف اللي تعلقهم حتى أتي كل جزيب كلمة أيو زربا خاص عد فرد خامس أون كاتركب سأنا أخاط راي بدلكو أبكر مخا كي دوركو نهو أبا ساعة ولدكو نيك أبا حتى أتنستني نانا حق أوش تخاطر اليو أبحون توم مهرني انت خسارة سمع الزات ريني كبرت قطعودو صابني تنزغت قد كاينا عصم تحقوساس بحطان حقوسنا اسمعني يسكا هاب حاتياتي كونو مبزل لعب ساي ودم سسو واملاغ صوري لب فطر اللي شنو منفس كاوشتي حدث كابقت كاي دربيني أقوس من حنكام لسلي فقادنيا منفسون تقفني مقد خان مفرسهم ربي حتى أنا بخاخم البسعيم وأملاخ مرحاني كعداد ما نقفني لساني صدق حقل الكتب للبقيا بيتاي أفاي مسقانا خنا قرص خنا فريكفة مسوعات بهاي بلكان فزي كون اسم أقرب كل كانري مسوعات مرة رايتو قوني خمو مسوعات أملاخ سور منفسي وأملاخ نسورن كنت عند البايت ونعونيخا نتسيام بسقى خاصة نايك برلا مكاتيات إرسالي مولدا شعب مسوعات صدقي بزحر مسوعاتي بمولد مسوعات بهاك بلكايو شو أم مسوي إخا أرح بقرب الكايو هالليلويا صلاة كزيادك آسن كرسان حسين أملاخين مسكانا أقرب لي حاتياتيك حد قال ليك علم منه أمين. مزمور داويت مبل 230 ينتا كتصلي لنا يوم مزمور داويت 230 حدن أنا كتصلي عليه مزمور داويت مبل 230 كلتن دكتور كفلاي كتصلي لنا يوم مزمور داويت مبل 233 عدينا إلسابيت كتصلي لنا يخن مزمور داويت مبل 234 معمر سارة كتصلي لنا يخن مزمور داويت 237 ماما ملو كتصلي لنا يخي مزمور داويت
መበል 138 ዶክተር ጽጋብ ነፃ እንተሃሊኻ መዝሙር 138 ሓብረኒ ኢኻ ምናልባሽ ቢዚ እንተኾንካ መዝሙር መበል 141 ዶክተር ክፍላይ ክደግመኩም እየ መዝሙር 142 መምህር ሳራ ክትጽልያልና መዝሙር 146 ኣነ ክትጽልያየ ማማረዘነት እንኳን ሰላም መጻኺ መዝሙር ዳዊት 147 ክትጽልይልና ኢኺ ማማረዘነት መዝሙር ዳዊት 147 ኣማሙሉ መዝሙር ዳዊት መበል 148 ዓዊልኪ ክትጽልይልና እሺ መዝሙር ዳዊት 148 ሃሌሉያ እግዚአብሔር ካብ ሰማይ ተመስግንዎ ኣብ ኣርያም ኣመስግንዎ ኩልኩም መላእክቱ ኣመስግንዎ ዘለኹም ሰራዊት ኣመስግንዎ ኣትም ፀሓይን ወርሕን ኣመስግንዎ ኣትም ብሩሃት ከዋኽብቲ ኣመስግንዎ ኣትም ናይ ሰማይ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ እሱ ኣዚዙ ተፈጢሮም እዮም እሞ እስም እግዚአብሔር የመስግንዎ ንዘላለም ዓለም ኣቆሞም ዘይሓልፍ ሕጊ ሃቦም እግዚአብሔር ካብ ምድሪ ኣመስግንዎ ኣቶም ገበላት ባሕርን ማዕሞቕን ኩልኩም ኣቶም ሓውን በረድን ኣሳሒታን ገመን ቃሉ እተስልጥ ህባቡላን ኣቶም ኣኽራንን ኮራቢትን ኩልኩም ፈረይተ እዋምን ጽሕድታት ኩልኩም ኣራዊትን ኩልኻትኩም እንስሳን ለመምት ትብሉን ነፈርተ እዋፍን ነገስታት ምድርን ኩልኻትኩም ኩላትኩም ማህዛብን መሳፍንትን ኩላትኩም ፈረትን ምድርን ኣጓበዝን ጎራዝትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ኣሜን ግርሞ ኣብ ልዕሊ ሰማይን ምድርን እዩ እሞ እስም እግዚአብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ ኣሜን ሃሌሉያ ስለ ቃላት ክብር ምስጋና ይኹን እንሄለይ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 15 ሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርህ ንጽናዕ እስራኤል ንጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጽአ ወለዱ ነቲ ኢየሱስ ህፃን ከም ስርዓት ገብሩሉ ምስ ኣተው ስምዖን ድማ ኣብ ኢዱ ሓቁፎ ንኣምላኹን ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ኣዒንተይ ካብ ረኣያስ ሕጂ ከም ዘረባኻን ባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ለምን ኩሉ ሰዓን ንሰግደልካ ኣሎና ኣሜን ኣሜን ክፍልታት ጸሎት ኣዴና ኤልሳቤጥ ክትጽልያልና ክፍልታት ጸሎት እነሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርድዕድን እንቅጥቀጥን ኣለኹ ግን ከነፍሰየ ጌና ኣብ መሬት ትነብሪ ካብ ሃለኺ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን
እሞ ካብ ደቃስተኪ ተንስእኪ ናብ መድሕንኪ ብንስሓ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ስብሃት ለአብ ወወልድ ወመንፈስ ቅዱስ አሐዱ አምላክ አሜን። ይቀድሜለይ። አሜን። ዶክተር ጽጋብ መዋዕል ሰብ ዘይውዳእ ዶክተር ጽጋብ እንተሃሊኻ መዋዕል ሰብ ዘይውዳእ ክትጽልየልና ቢዚ ተኾንካ ግን ክሰግረካ እየ። እሺ ማማረ ዘነት መዋዕል ሰብ ዘይውዳእ እሺ ተመውዒድኩም መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውንሲ ነፍሰየ ንጹር ዝኾነ ምክንያት መሃለወኪ ነይሩ። ግን ከእቲ ጽዩፍ ዝኾነ ተግባርክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ኮለኺ እንታይ እዩ ትትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ስንብድ ነቲ ዘለኣለማዊ ፍርድኻ እንብርከኽ በቲ መለኮታዊ ነፀብራቃዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይጉድስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኩ ኦ ኣምላኸይ ኣነ ገበነኛ እየ እሞ ይቕረበልለይ ይብል ኣለኹ። ይዘኒ ወዘልፈኒ ወለዓለም ዓለም ኣሜን አሜን። መምህር ሳራ ኦ ንጽሕቲ ድንግል ኦ ንጽሕቲ ድንግል ናብ ባርያኺ ትቁልጡፍ ጽላል ረድኤትኪ ኦ ንጽሕቲ ድንግል ናብ ባርያኺ ትቁልጡፍ ጽላል ረድኤትኪ ዘርግሒ ነቲ ኣብ ህልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣረቕዮ እታ ህመምቲ ነፍሰይ ብኸንቱነት ኣዝዩ ሓለዋታ ጠፊእዋ ኣሎ እሞ ናብ ጸሎትን ምንቅቃኽን ኣበግስ እያ። ምክንያቱ ንስኺ ከኣሊትን ምህረት እትልምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ሃሌሉያ ኣሜን አሜን ሃሌሉያ። ጸሎት ይቅጽል። ኦ ጎይታ በዛ ለይቲ እዚኣ ንዓሞ ዶክተር ክፍላይ ክትጽልዩልና ነጻ ተሃሊኹም። ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሃልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስን ካውን ንዘለዓለም ክብሪ ዝመልኦ እዩ ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ከዓ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብዚ ዓለት እዚ ንዘለዓለም ተድሕነናን ተዕቁበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ኣረዳእኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለዓለም ይነብር። ኦ ጎይታ ንዓይኒ ተግባር ኢትካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ ኣይትንጸገኒ። ኦ ጎይታይ ንዓኻ በዲለ እየ እሞ መሓረንን ነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብርካ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናቶም ዝፈልጡኻ ክብርኻ ኸ ናብ ቁንዓት ልቢ ትምጻእ። ጽጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለዓለም እትነብር ዘለኻን ኦ ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለዓለም ዓለም ኣሜን። ኦ ልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ብዘጽባሕ ሓቅነትካ ድማ ለይቲ ለይቲ ኣዘንቱ አሜን። ቃል ሕይወት ተስማዕልና። ሓፍትና ሉላን ሓፍትና ፍሮይንን እንኳ ብሰላም ኣተኽን።
عفتنا لولا وداسي سلس قدوس كتم ببلنا ختصليلنا نتا تهاليخي عفتنا لولا أنا قنية أتمنى لكن حوي سمعي العدل ايش سوري عدينا إلسابيت وداسي سلس قدوس صلي لنا ውዳሴ ስሉስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ህያዋንን ምውታንን ክፈርድ ከም ብሓድሽ ክመጽእ እዩ። ኦጎይታ መሐረና ኦጎይታ ይቕረበለልና። ኣሜን። ምስጋና ንኣቦን ንወድን ንመንፈስ ቅዱስ ሎምን ኩሉ ሰዓን ንዘለዓለም ዓለም ኣሜን። ይቕድሜልና ወስሉስ ቅዱስ መሐረና ወስሉስ ቅዱስ መሐረና ወስሉስ ቅዱስ መሐረና ኦጎይታ ኃጢአትና ሓደገልና ኦጎይታ በደልና ይጸብጽበልና ኦጎይታ አበሳና ይቅረበለልና ኦጎይታ ንሕማት ካብ ፀሓዮም ምንቲ ተቅዱስም ካይልካ ፈውሶም ኦጎይታ ነቶም ዝመቱ ቦታትናን ኣዴታትናን ኣሕዋትናን ሓትናን ደኣ ነብሶም ዓርፍ ኦ ካብ ኃጢአት ዝኮንካ ጎይታ መሐረና ኦ ካብ ኃጢአት ዝኮንካ ጎይታ ርድአና ልማነና ተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን። ኦጎይታ መሐረና ኦጎይታ መሐረና ኦጎይታ ባርኸና ኦጎይታ ብቑዓት በረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣምሳና እንደገልና ክፋድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኦዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኹ ከዓ ንስ ብርክቲ ኢኺ ፍረ ከርስኹም ብርኺ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን አሜን። ሃፍትና መኣዛን ማማ ትርሓስ እንኳዕ ብሰላም ኣተኽን ኣሜን። ዲያቆን ሓወይ እንኳዕ ብሰላም ፀናሕኩምና እግዚአብሔር ብሩኽ ምሸት የምስየና አሜን። አሜን። ፈላሕን ፀናሕኩም ንስኹም እግዚአብሔር ይመስገን። ምስጋና ንቅድስት ድንግል ማርያም ክትጽልይልና መኣዛ ሓፍትና ዕራት እሺ ሕጂ እዋ ዕራት ክብሪ ንኣምላኽ ይኹን። ኦ ቅድስቲ ምልእተ ጸጋ ኩሉ ግዜ ድንግል ብዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቅሪ ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ማርያም ሰላም ንብለኪ ንሓጢአትና ነፍስና ሓዲጉ ከምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ኣብ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአትና ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ ንኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና ኣሜን። ኣሜን ዲያቆን ሓወይ ቃልዮም ተስማዕልና ማማ ትርሓስ መእተዊ ጸሎት ሃይማኖት እሺ ሕረ መእተዊ ጸሎት ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲተ ኣምላኽ መድህነ ዓለም ስለዝወለድክልና መጺኡ ከዓ ንነፍስና ስለዝድሕንና ንመስክነኪ
وبيتنا نقصنا مدحنا يسوع كريستوس كبرين عخايفون مسخان هاوريات مقصهم سمعتها تخليلهم نتصارك أن علتهم لبيت كريستيان تنعى نحات أن حدقت محادة زملكوت فلوس قدوس نرسل يسجد المن نخبرون بيتاي محرنا وبيتاي محرنا وبيتاي بارخنا آمين. معمولو صلاة ሃይማኖት እሺ ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ተረኽበ ብርሃን ካብ ሓቀኛ ኣምላኽ ተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይከው ግን ኣብ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን መንታና ምንቲ ሰብ ምንቲ ድሕነትና ካብ ሰማይ ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ኣብ ቅዱሳት መጽሓፍቲ ከም ተጻሕፈ ኣብ መበል 30 መዓልቲ ካብ ሞታን ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማነ ኣቦኡ ተቐመጠ ከም ብሓድሽ ንህያዋንን ንሞታንን ክፈርድ ብኽብሪ ክመጽእ እዩ መንግስቲ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉ ነመስግኖን ብነቢያት ዝተዘረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሳኤ ሞታትን ንዘለዓለም ዓለም ዝመጽእ ህይወት ተስፋ ንገብር ኣሜን ሃሌሉያ እግዚአብሔር ተመስገን ይኹን ይሁንልህ ጎይታ ጸሎትና ሰሚዕካ ኃጢአትና ሓደገልና ክሪያላይሶን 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 እሺ ማማረ ዘነት ቅዱስ ቅዱስ ክትጽልይልና ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብኽብርኻን ብልግስናኻን ብልኣትየን እውን ኩሉ ትመልኽ እግዚአብሔር ኣቦ መሓረና ጎይታ ሰራዊት ኣምላኽ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቅናን ብዘይካ ኻረዳይ የብልናን ኣምላኽ ኣባና ሕደር ንበደልና ይቕሬታ ምሕረትን ግበረልና ዲያቆን ሓወይ ቁሩብ ልዕላ ብለለ ሓድሽ ዳኣት ወንዲ ከምስ ግብፀኒ ይቕሬታ እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉሁድን ዝኾነ ሓጢኣትና
ምእንቲ እቲ ኣብ ልዕልና ዝስምዕ ቅዱስ ስምካ ኢልካ ወጎይታ የቕረብ ኣለና ወጎይታ ከም ምሕረትካ ዳ እምበር ከም ተግባርና ኣይኹን ኣሜን بكم مهرتك أملاكي نبساني بكم مهرتك أملاكي وأكون كما أبساني بكم رتك عقوبك كما أبساني وقويتا بقعات قورنا مسكانا خمدلنا خنسلب سمايات تنبر أبونا اسمك يقدس من قصة تمسا فقد كان تعب سمايكم دمان بريكون علت مقبنا لما هبنا نحنا نتبدلنا بدلنكم دحدقنا له بدلنا أوسانا ندقنا كفارحنا ننبر فتنا يتكونا من قصين حايلين كبرين نزل عالم نتكاي ما أمين أوزتي مريم نايك قدس قبريل ملا سلام تا سلام لك الله ناخد دنقليخي بسقافون دنقليخي أدى እግዚአብሔር ተባወት ኮይታ ሰራዊት ሰላም ለክለኹ ንስኹ ኣንስ ብረኽ ይኺ ፍረከርስኹም ብርኽዩ እሙል ተጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍርተ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ኣብ ተግባርኹም ብቓል ሓሳብኹም ብኩሉ ዋሳትና ዝሓጣና እዩ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ትቕዱስ ምካልካ ተዓርቐልና ንሕደገልና وأملاك سلام كن حدر سلامات ليتابنا أبزانا يدك أسكتنا خاب كل چنكتنا تقبرنا خاب كل غفاءتن خاب كل فتنات سلام كحلونا خانا سلام الأكال أخذنا سقام برهرات مفكر سبتخونا حدود دخا إتنانا أملاكنا مدحنا يسكر سوس يتبون مسؤون كبرن وداسين قرمان زلوكا معري خامز زخونا وحيوت منفس قدسين سقانا يقبعك حج النزل عالما آمين هل نفسه كيف سعاد يصلى صخوت وقويتا محرنا عرضكاون أبزحلنا وأمن شوكب ساعتين جزين بسماينا مدرين خبرت سجل كعكرسوس من أملخنا وعنا ويتعقسم بزح مراتن سنات ملاخ روحن متى معنا زغدا ما يم حتى تنياتات تمحر حتى بن الساعات مليس به وقت كنا برموت زي تدلي من تصبين دولة تصفى سمايات كرهبو كلنا بنبدأ احنا تتقدم وقوي تابزا ساعات زيان وكل ساعاتها اللي معنا نتقبل وتناك أنا علنا إذا زاد كان كبر مرحنا منفسنا قدس سجانا حساباتنا ننصح تمنيتنا ونسمر أمامنا فوش حتياتنا حدا قلبنا كاب كل خفاء حزين سكات برد عنا بهلونا نكون عقرب قدسان ملافتها حلونا ناب وحدات امنتك من الرحمة انتي نابت زي مرمرن زي وسن فتتك عم بتصح عدلنا مسغان زي العالم بروخي خامين وقويتا بقعات كبرنا مسجانا خمزيلنا خنصلي أبسمايات تنبر أبونا سمكا يقدس انقصغات مسا غارك عم طاب سماي هم دمام دريخون نعلت مقبنا لما هبنا احنا نزبدلنا بدلهم دحرقنا لهم بدلنا نعمسنا دقلنا وكفاد احنا النمبر فتناي تأتونا من قسن حيلين كبرن زل علمنا تكائم أمين أوزت يا مريم بناي قدس جبريل مرا سلامتا سلام لك لخو نغدن قلقي سقاخون دنقلقي دي جابير توعد كويتا سراوي سلام لك لخو سغيكوان السبرختي خي فركرسكم برخي قوم اللي تتسقى جابير مساخي وفسيت الدسولكي تتناصر يلنا نفت ودخي يسكو سوسمنتانا حرت لمن النعمين كبرن سقانا نعم لخي خن جابير يقبل له آمين ስለዝነበረና ናይ ጸሎት ጊዜ እግዚአብሔር አምላኽና ክብርን ምስጋናን ንዑ ይኹኖ ናትና ናይ ሓጣ ኣምባሮቱ ጸሎት ሰሚዑ ድማ እግዚአብሔር አምላኽ ሰላምን ምሕረቱን ይልኣኸልና ንሎሚ ከም ፈቃድ እግዚአብሔር አምላኽ መቐጸልታ ናይቲ ዝሓለፈ ዝነበረና ንባብ ሃይማኖት አበው ናይ ቅዱስ ጎርጎርዮስ ኤጲስቆጶስ ናይ ኑሲስ ምዕራፍ 36 ክፍሊ 4 ካብ ቁጥሪ 1 ክሳብ 8 ቢምና ነርና ዝሓለፈ ሰሙን ሎሚ ከዓ ኣምላኽ ረዲእና ብሰላም ተኣኻኺብና ካብ ቁጥሪ 9 ንባብ ክንጅምር ኢና
ኣብ ቁጥሪ 9 ዘለዋ ንባባት ማማ ትምኒት እንኳ ኣብ ሰላም ኣተኺ ብኣኸ ክጅምር እየ ዘፀአት ምዕራፍ 7 ቁጥሪ 1 እሺ ዘፀአት ምዕራፍ 7 ቁጥሪ 1 ቀፂላ ዘላ ንባብና መምህር ሳራ ኦሪት ዘኍልቍ ምዕራፍ 17 ካብ 1 ክሳብ 34 ዘኍልቍ 17 ካብ 1 ክሳብ 34 ኣዴና ኤልሳቤጥ መዝሙር ዳዊት ምዕራፍ 106 ካብ ቁጥሪ 16 ክሳብ ቁጥሪ 18 መዝሙር ዳዊት 106 ካብ 16 ክሳብ 18 ንባብ ቁጥሪ 9 እግዚአብሔር ኣነ ንፈርዖን ኣምላኹ ገይረካ እየ ዝበልዎ ነዚ ነቢይ እዚ እዩ እዚ ነቢይ እዚ ንማሕበር ቆሬ ብሓዊ ዘጥፍአ ነቶም ዝሰዓብዎም ከዓ ብሂወቶም ከለዉ ናብ ጉድጓድ ዘውረዶም እዩ ዘፀአት 7 ዘፀአት 7 ቁጥሪ 1 እግዚአብሔር ድማ ንሙሴ በሎ ርአ ኣነ ንፈርዖን ከም ኣምላኹ ገበርኩካ ኣሮን ሓውካ ድማ ነቢይ ይኹንካ ቃልዮት ተስማዓልና ማማ ሳራ መምህር ሳራ ዘኍልቍ ምዕራፍ 17 ካብ 1 ክሳብ 34 ዲያቆን ወዲ ኣይጠቅመንን ያኔ ሶሪ እሺ ሓረ ኦኬ ብመስርዕ ምእንቲ ክንከይድ ንገሊኹም ከይድ ዘለኩም ማማ ሙሉ ዘኍልቍ 17 ካብ 1 ክሳብ 34 እሺ ምዕራፍ 17 ምዕራፍ 17 ካብ 1 ክሳብ 34 እሺ ምዕራፍ 17 ካብ 1 ክሳብ 34 እግዚአብሔር ድማ ንሙሴ ከምዚ ኢሉ ተዛረቦ ንደቂ እስራኤል ተዛረቦ እሞ ካባታቶም ከካብ ማይ ቤት ኣቦታቶም በትሪ ካብ ኩሎም ሽማምንቶም ከከም ማይ ቤት ኣቦታቶም 12 በትሪ ውሰድ ስም ነብሲ ወከፍ ከዓ ኣብ በትሩ ፅሓፍ ንሹም ማይ ቤት ኣቦታት ሓንቲ በትሪ ትኹን እሞ ስም ኣሮን ኣብ ልዕሊ በትሪ ለዊ ፅሓፍ ናብቲ ኣነ ምሳኻትኩም ዝራኸበሉ ኣነ ድኳን ምርካብ ኣብ ቅድሚ ምስክር ከዓ ኣንብረን ክኸውን ድማ እዩ እቲ ዝሓረኽዎ ሰብኣይ በትሩ ክትጥጥዕ እያ እቲ ደቂ እስራኤል ዘጉረምረሙልኩም መጉረምራም ከዓ ኣብ ቅድመይ መወዳእታ ክገብረሉ እየ ሙሴ ከዓ ንደቂ እስራኤል ተዛረቦም ኩሎም ሽማምንቶም ድማ ኣባትር በብማይ ቤት ኣቦታቶም ነናይ ሹም ሓደ 12 በትሪ ሃብዎ በቲ ኣሮን ከዓ ኣብ ማእኸል ኣባትሮም ነበረት ሙሴ ድማ ነተን ኣባትር ኣብ ድንኳን ምስክር ኣብ ቅድሚ እግዚኣብሔር ኣንበረን ኮነ ድማ ሙሴ ንፅባሒቱ ናብ ድንኳን ምስክር ኣተወ እነሆ ከዓ በትሪ ኣሮን እታ ናይ ቤት ለዊ ጠጢዓ ፀንሐት ቆፅሊ ከዓ ኣውፅአት ዕንበባውን ዓንበበት ብሱል ካዕካዕ ድማ ፈረየት ሙሴ ከዓ ንኩለን ኣባትር ካብ ቅድሚ እግዚኣብሔር ናብ ኩሎም ደቂ እስራኤል ኣውፅአን ርዮም ድማ ነፍሲ ወከፍ በትሩ ወሰደ እግዚኣብሔር ድማ ንሙሴ ንደቂ ዓመፃ ምእንቲ ከይሞቱ ነቲ ናባይ መጉረምራሞም መወዳእታ ክትገብር ትምህርቲ ክትኮኖም
ንበትሪ ኣሮን ኣብኡ ክትህሎ ናብ ቅድሚ ምስክር ምለሳ በሎ ሙሴ ከዓ እዚ ገበረ ከምቲ እግዚኣብሔር ዝኣዘዞ ከዓ ከምኡ ገበረ ደቂ እስራኤል ድማ ንሙሴ እንሆ ሞትና ጠፋእና ኩለና ጠፋእና ነፍሲ ወከፍ ዝቐረበ ናብ ማሕደር እግዚኣብሔር ዝቐረበ ይመውት ኣሎ ኩልና ዶ ክንጠፍእ ኢና ኢሎም ተዛረብዎ ክሳብ 13 ይብል كساب 34 وي حاجة ها ምዕራፍ 17 ክሳብ 13 እያ ዘላ ምዕራፍ 18 ክኸይድ ተዘይኮይኑ let me check ድዕተጋገደ ኣርሙኒ لو قلت 16 ኢልዋሎ ብግእዝ ኦኬ ኣብዚ ግን 17 ከምቲ ዝበልኩምኒ ንሓቂ ቁፅሪ 13 እያ ትውድእዎ ፅቡቅ ኣለኸ هو تا ግእዝን ትግርኛን በበይነን ገይርዎን ኣሎ ኦኬ هو تا 16 ክሳብ 39 ትቕፅል እያ እታ 16 ከለባ دحان زستنببو نا موسى سلا زخانه دحان صبق وقليو نام مزمور داوود كنحلف 106 شي طبعا كمان مزمور داوود 16 16 سقع 18 دي طبعا 16 كساب 18 تو هيدا الله بزيلا هو 16 سقع 18 ኣብቲ ሰፈር ንሙሴን ነቲ ናይ እግዚኣብሔር ቅዱስ ዝኾነ ኣሮንን ቀንኡሎም ምድሪ ኣፋ ከፊታ ንዳታን ዳታን ድያ هو ዳታን ንዳታን ወሓጠቶ እንታይ ዳታን شمي شم حرين ንዳታን ወሓጠቶ ንኣብራሃም ከዓ ምስ ስድርኡ ደፈነቶ ዋይ ስሙስ ቅዱስ ኣቢሮን ትኸውን ኣቢሮም ከዓ ምስ ስድርኡ ደፈነቶ ሓዊ ኣብ ልዕሊ እቶን ሰዓብቶም ወረደ ነቶም ክፉኣት ሰባት ድማ لقمصهم وديا الشيك عليه وتسمع لنا دينا ثانك يو عونا دياكم قرماي انكو عب سلاماتها نصان دحر حليخا اندبابك بكا ختم ببلنا ايش حراي فقال እግዚአብሔር ይኹን امين الله مسكن الله مسكن ዘውሁልቅ 16 ካብ 45 ክሳብ 50 ዘውሁልቅ 16 ካብ 45 ክሳብ 50 ብድሕሪኣ ቀፂላ ዘላ ንባብና ዶክተር ፅጋብ የለን መስለኒ ማማረዝ ዘነት መዝሙር ዳዊት መበል 106 ኣብዛ ኣዴና ኤልሳቤጥ ከም ብባኣት ፀንሓ ቁጥሪ 13 ቀፂላ ደላ ንባብና ሉና ነፃ ሓፍትና ሉላ ነፃ ተሃሊኺ ምልክት ግበርለይኺ ሕጂ ንሓፍትና መኣዛ ክህባየ ሮሜ 9:17 ሓፍትና መኣዛ ሮሜ ምዕራፍ 9 ቁጥሪ 17 እሺ ንባብ ቁጥሪ 10 ምእንትቶም ብዙሓት ኣሻሓት ካብ ደቂ እስራኤል ብዙሕ ግዜ ዝለመነ እግዚኣብሔር ድማ ብኣማላድነቱ መዓቱ ካብኣቶም ዝረሓቐ ነዚ ነቢይ እዚ እዩ እግዚኣብሔር እውን ኣብ ግብፂ ብኡ ሓይሉ ገለፀ ዲያቆን ሓውና ናባኻ ንባብ እግዚአብሔር መስገን ዘኸልቅ 16 ካብ 45 ክሳብ 50
እግዚኣብሔር ድማ ንሙሴ ካብ ማእኸል እዚ ኣኼባ እዚ ፍልይ በሉ ኣነ ብቕፅበት ዓይኒ ከጥፎም እየ ኢሉ ተዛረቦም ንሳቶም ብገጾም ተደፍኡ ሙሴ ኸ ንኣሮን ካብ ቅድሚ እግዚኣብሔር ቁጣዕ ወፂኡ መዓዝ ጀሚሩ እዩ እሞ ጽናሕኻ ወሲድካ ካብ መሰዊኡ ሓዊ ግበረሉ ዕጣንካ ኣእትወሉ ቀልጢፍካ ድማ ናብቲ ኣኼባ ኺድ እሞ ኣተዓርቆም በሎ ኣሮን ከዓ ከምቲ ሙሴ ዝበሎ ጽንሓ ወሰደ ናብ ማእኸል ማሕበር ድማ ጐየየ እነሆ ከዓ እቲ መዓት ኣብቶም ህዝቢ ጀሚሩ ነበረ ዕጣን ገይሩ ድማ ነቲ ህዝቢ ኣተዓርቆ ኣብ መንጎ ምዉታት ህያዋንን ደው በለ እቲ መዓት ከዓ ዝጥ በለ ብጀካ እቶም ብሰሪ ቆራሕ ዝሞቱ እቶም ብመዓት ዝሞቱ 14,700 ኮኑ ኣሮን ድማ ናብ ሙሴ ናብ ኣፍ ድንኳን ምርኻብ ተመልሰ እቲ መዓት ከዓ ዝግ በለ ስለ ቃል እግዚኣብሔር ክብር ይመስገን መዝሙር ዳዊት 106 ሽዑ ከጥፍኦም ደልዩ ተዛረበ ግናኸ ሙሴ እቲ ሕሩይ ከጥፍኦም ቁጥዕኡ ምእንቲ ክመልስ ኣብ ቅድሚ ገጽ ኣብ ማእከል ቆመ ቃላት እግዚኣብሔር ይመስገን አሜን ቃል ተስማዕልና ሮሜ 9 ማፍትና መዓዛ ሮሜ 9:17 እቲ ጽሑፍ ንፈርዖን ሓይለይ ኣባኻ ከርኢ ስመይ እውን ኣብ ኩሉ ምድሪ ክውረ ነዚ እየ ዘተንሳእኩኻ ይብሎ እዩ እሞ 17 ጥራይ ዲያቆን ሓወት 17 ጥራይ 4 ነጥቢ ተደይብላ ድሓን ክሳብ 4 ነጥቢ ትረኽብ 4 ነጥቢ የብላ እምበኣርከስ ንዝደለዮ ይምሕሮ ንዝደለዮ እውን የትርሮ እዩ 4 ነጥቢ አሜን ቃል ተስማዕልና ኣብ ቁጥሪ 11 ደለዋ ንባባት ማማ ተርሓስ ዘፀአት 32 ካብ ቁጥሪ 15 ክሳብ 17 ማማ ዘዳግም 9 ካብ ቁጥሪ 8 ክሳብ 19 ማማ ሙሉ ግብረ ሐዋርያት ምዕራፍ 7 ቁጥሪ 38 ክሳብ 42 እዚ ነቢይ እዚ ንደቂ እስራኤል ብጌጽ ወርቅን ብሩርን ካብ ግብፂ ብኢዱ ዘውፅኦም እዩ እዚ ነቢይ እዚ ብኢድ ሰብ ዘይተገብሩ ካብ ሰማይ 2 ጽላት ኣብ ውሽጦም ከዓ በጻብዕ እግዚኣብሔር ዝተጻሕፈ መጽሓፍ ዘለዎም ንሱ እውን ሕግን ትእዛዝን ዝተቐበለ እዩ ነዚ ነቢይ እዚ እግዚኣብሔር ንሰብ በርአያኡን በምሳሉን ንሱ ከም ዝፈጠሮ ብልሳኑ ዝተዛረቦ እዩ ዘጸአት 32 ሙሴ ድማ ተመልሰ ነተን 2 ጽላት ምስክር በዘን በትን ተጻሕፈ ብክልቲኡ ገጽ ጽሑፋት ዝነበራ ጽላት ኣብ ኢዱ ሒዙ ካብ ከረን ወረደ እተን ጽላት ድማ ስራሕ እግዚአብሔር ነበራ ኣብተን ጽላት እትቐርጸ ጽሕፈት ካብ ጽሕፈት እግዚአብሔር እዩ ኢያሱ ድማ እልልታ ጭራሕ ምራሕ እቶም ህዝብን ምስ ሰምዐ ንሙሴ ኣብ ሰፈር ደሃይ ውግእ ይስማዕ ኣሎ በሎ ተስማዕና علي وتسمع لنا ما تمنيت ኣይሰማዕኩ ከንፀኒ ሓሰሪ እንታይ ሂብካኒ ነርካ ዘዳግም ምዕራፍ 9 ካብ 8 ክሳብ 19 እሺ ዘዳግም ምዕራፍ 9 ካብ 8 ክሳብ 19
ዘዳግም ምዕራፍ 9 مش هو ቁጥር 8 ክሳብ 19 ኣብ ሆሬብ ድማ ንእግዚኣብሔር ኣኾሪኹሞ እግዚኣብሔር ከዓ ተናዲድኩም ከጥፍአኩም ደለየ ነተን ጽላት እምኒ ናይቲ እግዚኣብሔር ምሳኻትኩም ዝኣተዎ ኪዳን እቲ ጽላት ክቕበል ናብቲ ከረን ምስ ደየብኩ ኣብቲ ከረን እንጌራ ከይበላዕኩ ማይ ከይሰቲኹ 40 መዓልትን 40 ለይትን ተቐመጥኩ እግዚኣብሔር ድማ ብኣጻብ ኣምላኽ እተጻሕፈ ጽላት እምኒ ሃበኒ ከምቲ እግዚኣብሔር ቦታ መዓልቲ ኣኼባ ኣብቲ ከረን ኣካብ ማእከል ሓዊ ምሳኻትኩም እተዛረቦ ኩሉ ቃላት ከዓ ኣብአን ተጻሒፉ ነበረ ኮነ ከዓ ኣብ መወዳእታ እተን 40 መዓልትን 40 ለይትን እግዚኣብሔር እተን ክልተ ጽላት እምኒ ጽላት ኪዳን ሃበኒ እግዚኣብሔር ድማ እቲ ካብ ምድሪ ግብጺ ዘውጻእካዮ ህዝብኻ ንርእሱ ኣባላሽዩ ካብቲ ዝኣዘዝክዎም መንገዲ ቀልጢፎም ኣግሊሶም ዝፈሰሰ ምስሊ ገይሮም የሙሞ ተንስእ ቀልጢፍካ ውረድ በለኒ እግዚኣብሔርካ እዚ ህዝቢ እዚ ርእዮ ኣለኹም እንሆ ንሱ ተሪር ክሳድ ህዝቢ እዩ ከጥፍኦም ስሞም እውን ካብ ትሕቲ ሰማይ ክድምስሶ ሕደገኒ ንኣኻ ድማ ካባታቶም ዝሕይልን ዝበዝሕን ህዝቢ ክገብረልካ እየ ኢሉ በለኒ ተመሊሰ ከዓ ካብቲ ከረን ወረድኩ እቲ ከረን ድማ ብሓዊ ይነድድ ነበረ እተን ክልተ ጽላት ኪዳን ከዓ ኣብ ክልቲአን ኢደይ ነበራ ጠመትኩ ድማ እንሆ ንእግዚኣብሔር ኣምላኽኩም በዲልኩም ንኣኻትኩም ዝፈስስ ምራኽ ገበርኩም ካብቲ እግዚኣብሔር ዝኣዘዘኩም መገዲ ቀልጢፍኩም ኣግለስኩም እተን ክልተ ጽላት ሓስኩ ካብ ክልቲአን ኢደይ ደርቤ ኣብ ቅድሚ ኣዒንትኹም ሰበርክወን በቲ እግዚኣብሔር ብኣኻትኩም ነዲሩ ኮሪዎ ዝነበረ ኩራ ከየጥፍኣኩም ፈራህኩሞ ብዛዕባ እቲ ኣብ ቅድሚ እግዚኣብሔር ክፉእ ዝኾነ ምእንቲ ከተኮሪዎ ዝገበርኩሞ ኩሉ ሓጢኣት ከምቲ ቀዳማይ እንጌራ ከይበላዕኩ ማይ ከይሰቲኹ 40 መዓልትን 40 ለይትን ኣብ ቅድሚ እግዚኣብሔር ተደፋእኩ በታ ግዜ እቲኣ እውን እግዚኣብሔር ሰምዓኒ ኣሜን ቃልዮት ተስማዕልና ግብረ ሐዋርያት ምዕራፍ 7 ግብረ ሐዋርያት ምዕራፍ 7 ካብ 38 ክሳብ 42 43 ብሓደ እየን ዘለዋ ኣብ ማሕበር ኣብ በረኻ ምስቲ ኣብ ደብረ ሲና ተዛረቦ መልኣኽ ምስ ኣቦታትና ዝነበረ ምእንቲ ንዓና ክህቦ ከዓ ነቲ ሕያው ቃል እተቐበለ ንሱ እዩ ንዕኡ ኣቦታትና ኣበይዎ እምበር ክእዘዝዎ ኣይደለዩን ብልቦም እውን ናብ ግብፂ ተመለሱ ንኣሮን ድማ እቲ ካብ ምድሪ ግብፂ ዘውፅአና ሙሴ እንታይ ከም ዝረኸቦ ኣይንፈልጥን ኢና እሞ ቅድሜና ዝኸዱ ኣማልኽቲ ግበረልና በልዎ በቲ ቅነቲ ምራኽ ገበሩ መስዋእቲ ድማ ነቲ ምስሊ ጣዖት ሰውኡ ብግብረ እዳዎም ከዓ ደስ በሎም ኣምላኽ ግና ኣቦታቶም ኣግለሰ ኣብ መጽሓፍ ነቢያት ኣቶም ቤተ እስራኤል በተን 40 ዓመት ኣብ በረኻ ሕሩድን ካልእ መስዋእትንስ ኣቕሪብኩምለይ ዲኹም ምንም ምእንቲ ክትሰግዱሎም ኢልኩም ዝገበርኩምዎ ምስልታት ድንኳን ሞሎኽን ኮኸብ ኣምላኹም ሩፋንን ኢኹም ዝፀርኩም ስለዚ ኣነ ኸንየው ባቢሎን ከግዕዘኩም እየ ዝብል ጽሑፍ ከም ዘሎ ንሰራዊት ሰማይ ከምልኹ ፈኒዩ ሓደጎም ስለኣለትኹም ምስጋና ይኹን ሓቂ ኣሜን ስማዕልና ቀፂላ ዘላ ንባብና ሓንቲ ንባብ እያ
حابتنا أللتان كعب سلام آتخي اندحري تعمك خينو نتسان اندحر هالخي أنتي نباب كبكيه ملكت جبر ليخي ويكا بدمتي نقرنيخي ኣለኹ زفترت إيش كع سلام مساخي Thank you. أوري زفترت عادة قطري عسران شدشتن ኣምላኽ ከዓ ብመልክዕና ከም ምስልና ሰብ ንፍጠር إيش ክቕፅላ ወላ حاري رح أتصل حاري ንዓሳ ባሕርን ንዕዋፍ ሰማይን ንእንስሳ ዘቤትን ንብዘላ ምድርን ኣብ ምድሪ ንዝብል ኩሉ ለመምታን ይግዝኡ በለ عسران شوعتن كأمثال جباب بالهر عني إيش ኣምላኽ ድማ ብመልክዑ ሰብ ፈጠረ ብመልክዕ ኣምላኽ ፈጠሮ ተባዕታይን ኣንስትዮን ገይሩ ፈጠሮም أمين كاليو تسمع لنا كابز معارجزي قتيلا دلا نبابنا أب قطري 15 أدينا إلسابيت كتم ببالنا يخن أب حدش كيدان ملكت باولوس نابسب إفيسون معراف كلته قطر 10 شمنته حنت قطر ترايا إفيسون كلته 10 شمنته أدينا إلسابيت كابز معارجزي زخبر انت الله كاب كله تمكحتك عيناي تمكحتي عبي እግዚአብሔር بلسان حلقة نبيات وخزارب نسب برآياون بمثالون بعلو خمز فتورة مسكر كاب مخان زعبغة انت الله زمكح معارج ازيو بواقاخت عدقو زي كال عناق كبري ازيو እግዚአብሔር بوم زقيت صلو اخلي العلان منفساويان عناق ازيو نعنا بقو آجيتنا أحيلنا أسلتنا ننازل عالم هيوتن كل ساعة ننازل عالم عرفتن بقعات قبرنا نحنا قنا كاب هيوت موت قابلتنا كاب حاقسون بفقدنا حاسار دلينا نتنايت صلاينا متلال بمقبالنا دما نابتي زماسنن نابت موداتا زي بلو فداز وسدن بفتاونا ناب حمام ودغنا نسوقنا كتو أي حدا قنان انتاي دعا بغالنتو تقبلنا بعبيتي قريتاون محروتن دما نابو أغربنا إفيسون كلته قطر 10 شمانتا عندنا إلسابيت أب حد شيدان ملكت باولوس نابسب إفيسون معراف كلته قطر 10 شمانتا عندنا إلسابيت تهلو هادو الشين بار ربها اللخو إيش حاري 10 شمنتل كاني هو معراف كلته قطر 10 شمانتا عبدي إفيسون أذن 10 تشدشته تبلالا 10 شوقته إن هلو كمي كلتنا بقاو إنا بحد منفس ناب أبو النعتو زيادة هو أخي لا تادسة هو حانت قطري معراف قطر 10 شمانتا تري هو واي ممبري بيبيانو حتى هو عم بيبكن أصبغ كمي عليه وتسمع كلتنا بقاو إنا بحد منفس ناب أبو النعتو بتي وصادة بس كتشك جبرا وعند حري 10 تشعت بالقطر اللي خوينا بدحري أسا هلا 10 إفيسون ساعات بدي راسي هو بك أسا مالتي ثانك يو إفيسون كلتا 10 شمانتا ترات من دي ناخذكم رحوقات زنبركم متيو سلام أبسركم نتوم قربا زنبرون سلام أبسرهم تبلك الله تا ويا بالله كم بفندي سنه اسكت انحني إفيسون كلتا قطر 10 شمانتا ملك 10 شمونته كمي كلتنا بقوا إنا بحد منفس ناب أبو نعتو دياتمن
وغطلا 19 دراسة أمبار جزاخاتكم أبتي يسوس غطا ها أين أنا ببيننا على أنا خابز عصر زيادة عصر شوعات عصر كمان ثلاثة مبا بس عصر شوعات يغطلا نخلتنا عصر بو شوعة حد ندين دلوا نغلطنا إلك أنت جميل كتسي كسابة بتاع السلام أب السروم تبل دلا كسابة بقى تكون دلوا بدحرية دلا عصر شوعة بزغنا دحن تنبيبات لنا نو اللي سلام أبو السروم اتبل المقعد مع عصر شو من تعذلكم حزني هذا لنا مصحف ببيني مالتي دحن تنبيبات نمتى عصر شو عتم متيو خا نأخذكم نتم رحوقات زنبركم سلام أبصركم نتم قربا زنبرو خا سلام أبصرم دحري 10 شمنتلا تا 10 شوعتها تزنبو فقدن እዚኣኻ ከመይ ክልቴና ብኣኡ ኢና ብሓደ መንፈስ ናብ ኣቦ እናኣቱ ይብል ኣሎ እሺ ተገላቢጠና ኣለዋ መፅሓፍትና ማለት እዩ ድሓን 17 ብሓደ ስለ ዘለና ድሓን ከይትተሓዋወሰና ደጊመ ክንብበ ንክልቴና ብኡ ብሓደ መንፈስ ናብ ኣቦ መእተዊ ስለ ዘሎና ከዓ ንኣኻትኩም ርሑቃት ዝነበርኩም መፅኡ ሰላም ኣበሰረኩም ነቶም ቀረባ ዝነበሩ እውን ሰላም ኣበሰሮም እያ ትብል ስለ ቃላቱ እግዚአብሔር ኣምላኽና ይክበር ይመስገን ኣብ ቁጥሪ 16 ዘለዋ ንባባት ክልተ ንባባት ኣለዋና ዶክተር ጽጋብ የለኻን መስለኒ ማማረ ዘነት መዝሙር ዳዊት 107 ቁጥሪ 10 ሓንቲ ቁፅሪ እያ ቀፂላ ደላ ንባብ ኣብትና መኣዛ ወንጌል ዮሐንስ ምዕራፍ 1 ካብ ቁጥሪ 1 ክሳብ 11 ወንጌል ዮሐንስ 1 ካብ 1 ክሳብ 11 ግብሪ ኣእዳዉ ወዲቕና ክንተርፍ ኣይገደፈናን እኳ ደኣ ብብዝሒ ቅሬታኡን ምሕረቱን ነቲ ንኩሉ ዝረአን ዘይረአን ዝፈጠረሉ ቃሉ ሰደደልና እቶም ዝረአዩ ፍጡራን እቶም ሓለፍቲ እዮም እቶም ዘይረአዩ ፍጡራን ድማ ዘይሓልፉ መንፈሳውያን እዮም መዝሙር 107 ቃሉ ርኢኹ ኣሕወዮም ካብ ጉድጓዶም ከዓ ኣናገፎም ኣሜን ስለ ቃላቱ እግዚአብሔር ይመስገን ኣብትና መኣዛ ወንጌል ዮሐንስ ምዕራፍ 7 ምዕራፍ 1 ካብ 1 ክሳብ 11 ይቕረታ ቃል ብመጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እዚ ብመጀመርታ ኣብ ኣምላኽ ነበረ ብኡ ኩሉ ኮነ ኣብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ብርሃን እውን ኣብ ጸልማት የብርህ ጸልማት ግና ኣይሓዞን ዮሐንስ ዝስሙ ሰብኣይ ካብ ኣምላኽ ተላኢኹ ተንስአ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ምስክር መጸ ብዛዕባ ብርሃን ደኣ ክምስክር መጸ እምበር ንሱ ብርሃን ኣይነበረን እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ናብ ኣምላኽ ይመጽእ ነበረ ኣብ ዓለም ነበረ ዓለም እውን ብኡ ኮነት ዓለም ግና ኣይፈለጠቶን ናብቶም ናቱ መጸ እቶም ናቱ ከዓ ኣይተቐበሉ ቃሌዎ ተስማዕልና ኣሜን ናይ ሎሚ ንባብና ጠጠው ከነብል ኢና ሃይማኖት ኣበው ናይ ኑሲስ ኤጲስቆጶስ ጎርጎሪዎስ ዝፀሓፎም ምዕራፍ 36 ክፍሊ 4 ካብ ቁጥሪ 9 ክሳብ ቁጥሪ 16 ቢብና ሎሚ ክብርን ምስጋናና ኣምላኽና ይኹን ንሕጂ መሰጋገሪት ሓንቲ መዝሙር ካብ ማሕበር ክትዝምሩልና ናባኹም ከብለኩም እየ ብድሕሪኡ ኣሰንትኖ ናይታ መዝሙር ድሕሪ ምግባር ካብዚ ክንበበልና እንድፀንሐ ናይ ሎሚ ትምህርቲ ከዓ ዲስካስ ክንገብር ኢና መዝሙር ድዝምረልና ብቐዳማይ ነይራ ሓንቲ ክልተ ኣሕዋትና ብሓደ ተደጋጊፈን እሞ ነታ ሕጂ ዝተደገፈ ዝሃበታ ፅቡቅ ነይሩ እሺ ሓረ
وماما تمنيت قدامነት ሂባ ስለ ዝነበረሲ ሕጂ ንዓ ትወሃብ ባድያታ ሓሳብ ይቕሬታ ተተረዲእኪ እወ ከማይ ፅቡቅ ሓሳብ እሞ ማማ ትምኒት ናባኽያ ተዳሊኺ ተሃሊኺ ክትዝምርልና ኩሉ እሺ ግዜ ብመዝሙር ናይ እግዚኣብሔር ፀቡ የብዛሓል بسم አብ ወልድ መንፈስ ቅዱስን ሓደ አምላክ አሜን። አሜን። ብርሃን በሪሁለይ ናብ አምላኽ ቀሪበ ካብ ጸጋኸ ጉድል ትፈታኒ መፀ ንኽልተ ጠሚተ ልበይ ተኸፊሉ ንስጉም ተያጽንዕ ንመንገደይ ሓሉ ገና ኸሎ ጠንቅቐኒ ኣብ ሓጢኣት ወዲቐ ኸይሳቐ መንገደይ ኣርንቦ ነካይድ ኣይእለ መንገደይ ኣርንቦ ነካይድ ኣይእለ ኣብ ኩሉ መንገደይ ክሓስብ ንዓኻ ቃልካ ዘይልወጥ እሙን ጎይታ ኢኻ ከምቲ ዝበልካኒ ኣቕንዕነካ ይዳይ ኣባኻ ክጸንዕ ኣብቲ እሙን ጎይታይ ገና ኸሎ ጠንቅቐኒ ኣብ ሓጢኣት ወዲቐ ኸይሳቐ መንገደይ ኣርንቦ ነካይድ ኣይእለ መንገደይ ኣርንቦ ነካይድ ኣይእለ ጎይታዬ ካብ ርእሰይ ኣይኮነን መንገደይ ስጉምተይ ከቕንዕ ዓቕሚ ከም ዘይብለይ እዚ ተረዲኤ መጺኤ ናባኻ ንመንገዲ ሓሉ ጎይታይ ሓደራኻ ገና ኸሎ ጠንቅቐኒ ኣብ ሓጢኣት ወዲቐ ኸይሳቐ መንገደይ ኣርንቦ ነካይድ ኣይእለ መንገደይ ኣርንቦ ነካይድ ኣይእለ ሰንከልከል ኣብዚሐ ከይሞልእ ካባኻ ዓይነይ ክፈተለይ ድኻመይ ገሊጽካ ክሳብ ሕጂ ኣለኹ ተመስገን ኣምላኸይ መፈጸምታ ጠብቕ ከምቲ ምጅማረይ ገና ኸሎ ጠንቅቐኒ ኣብ ሓጢኣት ወዲቐ ኸይሳቐ መንገደይ ኣርንቦ ነካይድ ኣይእለ መንገደይ ኣርንቦ ነካይድ ኣይእለ ገና ኸሎ ጠንቅቐኒ ኣብ ሓጢኣት ወዲቐ ኸይሳቐ መንገደይ ኣርንቦ ነካይድ ኣይእለ መንገደይ ኣርንቦ ነካይድ ኣይእለ። ስለ መዝሙር እግዚኣብሔር ይኽበር ይመስገን። ስለ ዝተዋሃበኒ ዕድል የመስግን። ቴንኪዩ ማእዚት ሓፍተይ ኣገልግሎትኩም ይባርኽ። ይቕኒ ለዲያቆን ሓወይ ኣብዚ ዓብዪ ስሜት ክፋት የብፅሕካ ዝማሬ ምልኣክ የስምዓልና ጣዕምቲ መዝሙር ዘሚርክልና እግዚአብሔር አገልግሎት ይባርክ። አዴና አይና ዓለም ከዓ እንኳዕ ብሰላም ኣተኸን እንኳዕ ሰላም መጻኸን እንኳዕ ብሰላም ጸናሕኩም። ክብርና ኣምላኽ ይኹን። ኣምሊጡን ኩሉ ነገር ወዲእኹም ይኹን ዳርጋ ኪበኩም ደሓን ግን ትተረፈ ካፈሎ በረከት
يخونن نعي كأم من قد حماق نيرو ما يوقع سلازلو أوه حنا ركيب كنا لخن الراحة على بقى بالبيت. ناي مزمور عدل كنهب برهان بري هلا يتبل عمت مزمورين خنسمع صنيحنا ما خفتات سمعنا يا قال الناس تنتنا نقدر نتعلينا باهم قبلكم إيه هراي جزين مقطب أنا حنت تقسي كاب مزمور داويت كتكسي مزمور داويت مبل 119 أب قصري 101 قال كام أنت خحلوس أجاري كاب كفو زبل مجدي كلكلكو تبلا الله تمزمورنا بزعبي ويتصنيحو مجدي كتصبقنا بلت እግዚአብሔር ብርሃን ከብረሃላ ብቁኑዕ መገዲ ንኽትከይድ እያታ መዝሙር ቃልካ ምእንቲ ክሕሉስ ኣጋሪ ካብ ክፉእ ዘበለ መገዲ ከልከልኩም ስበለ ትሕት ኢላ ከዓ ኣብ ቁፅሪ 105 ቃልካ ንእግረይ መብራህቲ ንመገዲ ከዓ ብርሃን እዩ ትብል ኣላ እሞ እዚኣ ናተይ ተሳተፎ እያ ስቕ ስለ ዝበልና ግዜና ክንጥቀመሉ ኢለ ናባኹም እሺ ሓፍትና ኣልልታ እግዚአብሔር ይብርሃልኪ ናባኺ ማይክ መዝሙር ዳዊት 32 ፍቅዲ 8 እግዚአብሔር እግዚአብሔር ከምዚ ይብል ኣሎ ኣነ ክምህረካ እታ ትኸደላ መገዲ ድማ ከርእየካ እየ ክዕዘበካን ክመኽረካን እየ ኣልዮ ተስማዓልና አሜን ዲያቆነ እሺ አቦይ መላከ ሰላም ገና ከሎ ጠንቅቐኒ ኣዝማችያ ነራ መስለኒ እሞ ጎይታ ኣብ ወንጌል ዮሃንስ ምዕራፍ 15 ቁፅሪ 10 ኣነ መፅየ እንተዘይነግሮም ሓጢኣት ኣይምኾኖምን ነይሩ ሕጂ ግና ንሓጢኣቶም ምክንያት የብሎምን እያ ትብል እሞ ኣምላኽና ከይነገረ ከጠንቀቐ ከይሓበረ ኣቐዲሙ ኣይቀፅዕን ወይ ድማ ጉድኣት ኣይውርድን እዩ ነጊሩ ኣውጁ መልእኽቲ ሰዲዱ እምቢ ምስ እንብል ምዘይ ንሰምዕ ግና ንሓጢኣትና ምክንያት የብልናን ማለት እዩ ሞ ምስቲ ኣዝማች ትኸይድ ኢለ ተንኪዩ ኣልዮ ተስማዓልና ኣቦና እሺ ተወሳኺ ኣስተንትኖ እንተለና ጊዜና እንጠቀመሉ ምክንያቱ ዳሓለፈ ኣብ ናይ ዳሓለፈ ትምህርትና ክልተ ሕቶታት ተሓቲተን ነይረን እየን እሰን እውን ክንምለስ ኣለና ስለ ዝኾና ሎሚ እዚ ናይ ሎሚ ትምህርትና እውን ዲስካስ ክንገብረሉ ኢና ሓንቲ ክፍትን ዶ ዲያቆን ሓወይ ምስኣቲ ከይድ ተኮይና እሺ ሓራይ ኣብ ሳሙኤል ምዕራፍ ቀዳማይ ሳሙኤል ምዕራፍ 7 ቁፅሪ 3 ክንደይ ክኒ ምዕራፍ 7 ቁፅሪ 3 ቀዳማይ ሳሙኤል እዋ እሺ 7 ቁፅሪ 3 ናይ ካብ ገና ከሎ ጠንቀቐኒ ትብል ምስኣቲ ከይድ ተኮይና ኢለ ሳሙኤል ከዓ ንብዘላ ቤት እስራኤል ንስኻትኩም ብምሉእ ልብኩም ናብ እግዚአብሔር ትምለሱ እንተኮንኩም ጓኖት ኣማልኽትን ኣስታርቶትን ካብ ማእከልኩም ኣርሕቑ ልብኩም ከዓ ናብ እግዚአብሔር ኣቕንዑ ንዑ ጥራይ እውን ኣምልኹ ሽዑ ካብ ኢድ
ፍልስጤማውያን ከድሕነኩም እዩ ኢሉ ተዛረበ። عليه تسمع لنا ዲያቆን ሓዋና ንሸደህ شريع كون حاوي እሺ ወንጌል ዮሐንስ ምዕራፍ 8 12 ሽዑ ኢየሱስ ኣነ ብርሃን ዓለም እየ እቲ ዝስዕበኒ ብርሃን ህይወት ክረክብ እምበር ብፀልማት ኣይክኸይድን እዩ ኢሉ ከም ብሓድሽ ተዛረቦም ንሱ ሓቀኛ ብርሃን ዓለም እሞ በዚያ ድሓን ተኣኽለ امين عليه تسمع لنا እሺ ጊዜ ለና ጊዜና እንጠቀመላ እሺ እሞ ከለኸ ፅንሓንቲ ዲያቆን ሓወይ እሺ عبر حاري يوحنا يعني عبر إسرائيل كلتن حمش الله እግዚአብሔር እሺ ኣምላኽ ከብርሃሎም ንዘለኣለም ዓለም እውን ክነግሱ እዮም እሞ ድሕር ደገምሲ ለይቲ ኣይክኸውንን ብርሃን ቀንዴልን ብርሃን ፀሓይ እውን ኣይከድልዮምን እዩ ብለና ክብሪ ምስጋና ንኣምላኽና ይኹን ንሱ ዘለዎ ኩሉ ግዜ ብርሃን ኩሉ ግዜ ሓጎስ ኩሉ ግዜ ሰላም ኩሉ ግዜ ቅሳነት እሞ እቲ ንሱ ዘብርሃልና ከዓ በዓል ኢየሱስ ክርስቶስ ስለዝኾነ ክብሪ ምስጋና ንኣምላኽና ይኹን امين عليه تسمع لنا نخلكم حاساكم دكافلكمنا እግዚአብሔር ቃለ ሕይወት የስማዕኩም እቶም ቀዳምነት ንመሃቢልኩም ስቕ ዝበልኩም ከዓ ንሓና ኣብ ድቐፅል ሰሙን ሓሳብኩም ተካፍሉና ንዓኹምን እግዚአብሔር ፀጋ ይብዝሓልኩም ሓረ ካብ ዝቐፂልና ናብዚ ናይ ሎሚ ንባብና ሃይማኖት ኣቦ ናይ ቅዱስ ጎርጎርዮስ ኤጲስቆጶስ ናይ ኑሲስ ምዕራፍ 36 ክፍሊ 4 ካብ ቁፅሪ 9 ክሳብ 16 ኢና አንቢብና እሞ ኣብዚ ሎሚ ዘንበብናዮ ምዕራፋትን ንባባትን ዘስተንተናዮ ነገር እንተሎ ተወሳኺ መብርሂ ተወሳኺ ሓሳብ ተወሳኺ መግለፂ እንተለና ሓሳብ ክንውስኽ ከነብርህ ክንገልፅ ናባኹም የብሎ ዝደለኹማ ቁፅሪ ተነጊርኩምና ኣብዚ ስክሪን ንላዕልን ታሕትን ኣበልኩ ከውፅልኩም ክእል እየ እንዳረኣኹም ካብኡ እንድሕሪ ከተስተንትኑ ክትገልፁ ተደሊኹም ሕቶ ደው ከለኹ ሓቲ ዲያቆን ሓወይ ወላ ድሓር ሕቶ ኣብቲ 16 ንእሽተይ መብርሂ ደልየ እሺ ቁፅሪ 16 ኣብታ ፍጡራት ዘላ ብዛዕባ ኢየሱስ ክርስቶስ ትብላ ብዛዕባ ተቓል ዝብ ዘሎ ግን ኣብታ ሓንቲ ግን እቶም ዝረኣዩ ፍጡራት እቶም ሓለፍቲ እዮም እቶም ዘይረኣዩ ፍጡራት ድማ ዘይሓልፉ መንፈሳውያን እዮም ይብለና እሞ ሕጂ እቶም ዘይረኣዩ ቅዱሳን መላእኽቲ ድዮም ዋላ ንስኻ እሺ ተረድተና ዲያቆን ሓወይ ያ ኣቦታት ሰሚዖማ ስለ ዘለው ሓራ ተሕቶ እሞ ስጋት እንተልዮም ፅቡቅ ዘድልዮም ሓንቲ ብዛዕባ ናይ ኣቦና እሺ ሙሴ መግለፂ ክንህብ እሺ ኣብቲ ኮይኑ እሺ ኣብዛ እሺ ዘፈልቅላ እንደገና እውን ኣብ ዘዳግም ምዕራፍ 9 ካብ 8 ክሳብ 19 ዝረኣና ኣዝያ ምክንያቱ ኣቦና ሙሴ ንደቂ እስራኤል መሪሕዎም ዝኸይድ ዝነበረ ኣቦ እዩ እቲ ኩሉ ነገራት እቲ ነቲ ቃል እግዚኣብሔር ተን 10 ትእዛዝ እግዚኣብሔር ፅሒፉ ዝሃቦ ኣብ ደብረ ታቦር ግን እንዳኸደ ከሎ እቲ ደቂ እስራኤል ዝኸድዎ ዝነበሩ ማዕረ ክንደይ ሓሪቑ ማዕረ ክንደይ እቲ ናይ ህዝቡ ጓሂ ኣብ ቂድሞም ወላ ካብ ንዕኦም ንዓይ ማለት ነዞም ህዝቢ እዚኦም ከጥፍኣልካ ኢሉ እዩ ዝገልፃት ዘይተጋገብ ተዘዳግም ምዕራፍ 9 እንዳረኣኽዋ እሞ ከይክስተኻ ኣይትኾነኒ ግዜ ደኣ ናፀገም የለ እሺ ክንሓወይ
ወነተ ጽላት እምኒ ናይቲ እግዚኣብሔር መሳኻትኩም ዝኣተወ ኺዳን እቲ ጽላት ክቕበል ናብቲ ኸረ ምስ ደየብኩ ኣብቲ ኸረን እንጀራ ከይበላዕኹ ማይ ከይሰተኹ 40 መዓልቲ 40 ለይትን ተቐመጥኩ። እግዚኣብሔር ድማ በጻብዕ ኣምላኽ ተጸሓፋ ክልተ ጽላት እምኒ ሃበኒ ከምቲ እግዚኣብሔር በታ መዓልቲ ኣኼባ ኣብቲ ኸረን ኣብ ማእኸል ሓዊ ምሳኻትኩም እተዛረቦ ኩሉ ቃላት ከዓ ኣብን ተጻሒፉ ነበረ። ኮነ ከዓ መወዳእታትን 40 መዓልትን 40 ለይትን እግዚኣብሔር እተን ክልተ ጽላት እምኒ ጽላት ኪዳን ሃበኒ። እግዚኣብሔር ድማ እቲ ካብ ምድሪ ግብፂ ዘውፃእካዮ ህዝብኻ ንርእሱ ኣባላሽዩ ካብቲ ዝኣዘዝክዎ መንገዲ ቀልጢፎም ኣግሊሶም ዝፈሰሰ ምስሊ ገይሮም እዩ እሞ ተንሲ ቀልጢፍካ ውረድ በለኒ። እግዚኣብሔር ካዚ ህዝቢ እዚ ርእዮ ኣለኹ እንሆ ንሱ ተሪር ክሳድ ህዝቢ እዩ ከጥፍኦም ስሞም እውን ካብ ትሕቲ ሰማይ ክድምስሶም ሕደገኒ። ንኣኻ ድማ ካባታቶም ዝሕይልን ዝበዝሕን ህዝቢ ክገብረልካ እየ ኢሉ በለኒ። ተመሊሱ ከዓ ካብቲ ኸረን ወረድኩ። እቲ ኸረን ድማ ብሓዊ ይነድድ ነበረ። እተን ክልተ ጽላት ኪዳንካ ኣብ ክልቴን ኢደይ ነበራ። ዝኾነ ክሳብ እዚ ይኾነልና። ኣዝዩ እቲ እግዚኣብሔር ዝብሎ ዘሎ ነዞም ህዝቢ እዚኦም ተረርቲ ክሳድ እዮም ንዓኻ ዝኾኑ ኣሽሓታ ወይ ዝበዝሑ ህዛብ ክገብረልካ ህዝቢ ክበካ ይኽእሉ ከሎ ኣቦና ሙሴ ግን ምእንቲ ህዝቡ ከም ዝጸለየ ምእንቲ ህዝቢ ከም ዝሓለፈ ምክንያቱ ካብ ነዞም ህዝቢ እዚኦም ተጥፋኣለ ንዓይ ካብ ሃብቲ ወይ እውን ናብተይ መፅሓፍ ሂወት ወይ ካብ ውሕኸ ኸኒ ከም ዝበሎን እግዚኣብሔር ኣብ መወዳእታ እውን ነዞም ህዝቢ ግን ኣዝዮም ናብ ምስሊ ምምላኽ ምራኽ እዮም ተመሊሶም ፀኒሖም ኣቦና ሙሴ ማለት እዩ። ማዕረ ክንደይ እቲ ናይ ህዝቡ ጓሂ እዩ ሳብቲ ጽላት ዝሰበሮ ወይ እውን ዝወደቆ ማለት እዩ ኣቦና ሙሴ። ቦነት እግዚኣብሔር መስከን ከምኦም ዝኣመሰሉ ኣቦ ስለ ዝሃበ በዓል ኣቦና እንጦንዮስ ሓደ ካብኦም ኣብነት ክንገብሮም ስለ ዝግባአና ምእንቲ ህዝቦም ምእንቲ ሕጊ ቤተክርስትያን ነው። ኣነ ንቤተክርስትያን ሕሊፈ እንተሂበ ነቲ ሓቀኛ ናይ ክርስቶስ ኣምላኽ ንዓ ሕሊፈ ተኸይደሲ ብድሕረይ ከዓ እንታይ ክከውን እያ መምለኽቲ ጣዖት ክኾኑ እዮም ዝብላት ሓሳስባ ስለ ዘለዎ እዮም ኩሉ ነገራት ዝበልዎ። እግዚአብሔር መስከን ኣዝዩ ምክንያቱ ከምቲ ናይ ዮሃንስ መጥምቕ ንብሎ ዝሓለፈ ግዜ ንሄሮዶስ ጠጠው ኢሉ ስለ ዝተማጎተ ኣቦና ዮሃንስ ኣብ መወዳእታ ክሳዱ ዝተሰየፈ ኣቦና አንጦንዮስ እውን ሓደ ካብኡ ኣቦና ሙሴ ከዓኒ ንእግዚአብሔር ኣምላኽ በቃ ነዚ ህዝቢ ኢሉ ምስ ተዛረበ ከዓ ክንድኦ ምስ ተለፀለየ ከዓ እግዚአብሔር ምሕረት ከም ዝገበረ ኢና ንርኢ እሞ እግዚአብሔር ይመስገን። ከመም ኣቦ እውን ንዓና ኣብዚ ሎሚ ግዜ ዘድልየና ስለዝኾነ ኣምላኽ ከምኦም ክበና እሞ ምእንቲ ህዝቦም ዝፅልዩ ምእንቲ ህዝቦም ዝሓልዩ ኣቦ ክበና ንኣምላኽ ልምን ኣዝያ ደስ በሃሊ ስለዝኾነ ደሞ ስለዝተዋሃበና ዕድል የመስግን። ዲያቆን ሓወት ዘመን ኣገልግሎት ይባርክ። አሜን። ቃለ ሕይወት ተስማዓልና ጽቡቕ መግለጺ። እግዚአብሔር አገልግሎትካ ይባርክ። ቃለ ሕይወት ቲና ባ ተስማዓልና ዲያቆን ሓወይ ኣነ ብዚኣ ዲያቆን ሓወይሲ በቃ ጥዕምቲ ገይሩ በሊፅዋ እሞ እግዚአብሔር ይመስገን። ሓደ ግዜ ኣይመፀልካ ናብቲ ሓንጎልካ ማለት እዩ ብዙሕ ኣሎ ምእንቲ ብዙሕ እንዲኹም ትምህሩና እንዲ ብዙሕ ሓንጎልና ከዓ ብቐሊሉ ዘይሕዞ ይኸውን እሞ ነብል መልሲ ማለት እዩ። ሕጂ ግን ብቐላላት ቀላሲ ከምዚ ሕጂ ክገልፀልና ዝፀንሐ ዝሓውና ዲያቆን እግዚአብሔር መመሊሱ ምግላፁ የብዝሓሉ ኣብታ ምእንትስ ኣይሰምዕን እዩ ድብሉ ኣሕዋትናሲ እዚኣስ ቀላል ከማን ዝቐለለሲ ብኣቦና ሙሴ ክንምልስ ንኽእል ኢና ኢለ ሓስብ ፀኒሐ ካብ ዝገልፃ ዝፀንሐ እሞ እግዚአብሔር ተመስገነ ይኹን። ምእንቲ ኢሉ ከም ዝገድፍ እግዚአብሔር ምእንቲ ኢሉ ከም ዝሰምዕ ምእንቲ ኣማልክትን ጻድቃናትን ጥዑያት ሰባት ከማን ማለት ጻድቃናት መጉደፎም ቶም ወላ ሓንቲ ሓጢአት ዘይብሎም ቶም መላእኽቲ ሰብ ፍጡር ሰብ ከማን ጥዑይ ተዳእ ኮይኑ ሃምብል ልቡ ምስ እግዚአብሔር በቃ ዝጸለየ ዝሰምዓሉ እግዚአብሔር ንኹሉ እንዲ ዝሰምዕ ግን ዝኾነ ተተሸጌርካስ ወይ ከምዚ ኣጋጢማህን ለሞ ጸልይልኝ ትብል ኢኻ ሰብ ከመኻ ከማን ማለት ሙሉእ ሰብ ዘይኮነ እሞ በቃ ብጣዕሚ ደስ ኢላትኒ እቲ ተባዕነቱ ኣምላኽ ከዓ ዝሃቦ ኣቦና ሙሴዮም ብሓቂ ብህዝቡ ይጉህ ስለ ዝነበረ በቃ ሓኸኸኒ መን ኣሎ ሎሚ ገሊፆም እዮም በዓል ኣቦና አንጦንዮስም ኩሎም ኣለዉ እና ሕጂ ንሕና እውን ኣብ ጸሎትና
كل جزء كان زوتر زجب أنا ناي جدا كنبلو نقول مشاتن كندك أسكالناس of course نفس خاطر تسألني دق خاطر تسألني بيتسب خاطر تسألني نتهم أقل تخاخمان ما أنت حدث أرتان ما أنت حدث بقى بلبي زقربك هكذا بلبنا بخازم عقب بلبي نهاجرنا على زحسب نهزبون بتكريستيانون بكاب لبي تفلت إخامو جيتاي معاري تقبر إخامو ما أنتم الناس أتي أبتزوتر سؤالات ناس كرسعو كم زي قبعنا إلى كستنتن حي مخنياتو أنا خحلف دبل حدا أبو حوسي بطعمي صبو أنت عمني مو تامي أنت تبل حجي دحر حجي تتحاتيتنا وقال ملسي أمونغو أقرأ فأتو خازي دولي الزراربا أنت دا أمس إصببونا مسيك قلال تازق قلالك غيرنا منشن كنقبر كم زلنا إلي يحسب نيرة ممليس مقلاص ويبزح لنا دياكون حاونا نعرفها نزل عليه معارك يبزح دياكون حاوي thank you so much آمين كالي وتسمع لنا سبب مجلسي حفتنا معزة الشي قالوا تحوات دياكون يسب كسابه دحسب سي نتيجة نتقملو أبانا أباي مرجتا تن بقدامي زقرب كاينن تن يحجي يحونا قرمايون يحونا دياكون قرماي يقرتا انت بالون نتيجة تقملو ما انتي ماشي عارف بدحري تعرف جزية ترخيبنا يوا تستو وين ماني نتيجة سلغة كايدي لي ماشي عراي مدرخ نابونا ممرنا قاع الفكمي كما يوعلكم حزب أملاخ كلهم حزب እግዚአብሔር ساب الساعة بدحنا سلام عقيبو بز قدوس አገልግሎት ክንራኸብ ዝረዳአና ዝፈቀደልና ልዑለ ባህሪ ፈጣሪና አምላከ ቅዱሳን ናይ ባህር ምስጋና ይብጽሐዮ ንኹሎም በሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ሙፅእ ሓራ ይፍጠረሎም ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ ዝሓለፈ ግዜና ከም ፈቃድ እግዚአብሔር ብሓውና ዲያቆን መሓሪ ዝቀረባ ክልተ ሕቶታት ነይረን በዛ ናይ ሎሚ ናይ ዲያቆን ሓውና ግርማይ ክጅምር ታነባብ እንታይ ትብል ኣብ ሃይማኖት አበው ናይ ቅዱስ ጎርጎርዮስ ምዕራፍ 40 ምዕራፍ 30 ሽድሽን ቁጥር 16 እዚ ምዕራፍ ሲ ምናልባት ኣብ ዝሓለፈ ግዜ ዘይነበርኩም እንታይ ርእስትና ናይ ሎሚ ምዕራፍ ዚ ብዛዕባ ምንታይ እዩ ንዝብል ብዛዕባ ንስሓን እቲ ካብ ሓጢያቱ ንዝንሳሕ ዕረፍትን ሓጎስን ከም ዝረክብን እዩ እቲ መግለፂና ማለት እዩ ግብሪ ዳው ወዲቅና ክንተርፍ ኣይገደፈናን ንሕና ግብሪ ዳዊና እሞ ግብሪ ዳው ዝሰርሕኦ ወዲቅና ክንተርፍ ኣይገደፈናን እኳ ደኣ በብዝሒ ቅሬቱን ምሕረቱን ነቲ ንኩሉ ዝረአን ዘይረአን ዝፈጠረሉ ቃሉ ሰደደልና እቶም ዝረአዩ ፍጡራን እቶም ሓለፍቲኦም እቶም ዘይረአዩ ፍጡራን ድማ ዘይሓልፉ መንፈሳውያን እዮም እታ ሕቶ ናይ ዲያቆን ግርማይ ሓውና እቶም ዘይሓልፉ ተባሂሎም ዘለው ዘይረአዩ ተባሂሎም ዘለው ሲ መላእክቲ ድዮም ወይ ሰባት እዮም ከማያት ብል መስለን እንተ ዘይተጋገ ስለዚ እቲ እግዚአብሔር መስገን ሕራይ እግዚአብሔር ደግፍካ ካበይና ንመገስ አቦታትና ነቲ ጽዮም ገሊጾሞ ዘለው መወከሲ ሰሪዖም ልለው ማለት ስለዚ ታ መዝሙር ዳዊት 107 ቁጥር 10 አባ መወከሲ ዘላ እንታይ ትብል ቃሉ ለኢኹ አሕወዮም
ካብ ጉድጓዶም ከዓ ኣናገፎም ስለዚህ እቲ ሰብ ዝረአ ንብሎ ነቲ ስጋዊ ባህርያትና ዘይረአ ንብሎ ከዓ ነቲ መንፈስና እዩ ምድራውያን ዝብሎም ነቶም ዘይደሓኑ ዝጠፉ እዮም መንፈሳውያን ዝበሃሉ ከዓ እቶም ውሉድ ኣምላኽ ዝኾኑ እዮም ኢሉ እታ ካልኣይቲ ጥቕሲ ኣብ ወንጌል ዮሃንስ ምዕራፍ 1 ካብ 1 ክሳብ 11 ተጻሒፋ ዘላ ካብ 10 እንድሕር ኢናያ ወንጌል ዮሃንስ ምዕራፍ 1 ካብ 10 ክሳብ 13 ዘላ ከንብበየ ኣብ ዓለም ነበረ ዓለሙን ብኡ ኾነት ዓለም ግና ኣይፈለጠቶን ሕጂ መላእኽቲ ኣብ ዝኸባቢ እዚ ብፍጹም የለውን ማለት ካብቲ መበገስነት እቶም ኣቦታት ክትርጉሙ ከለዉ ኣስዒቡ ናብቶም ናቱ መፀ እቶም ናቱ ከዓ ኣይተቐበልዎን ነቶም ዝተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብ ዘይተወልዱ እዮም ስለዚ እዚ መንፈስ ውልድነት ክገልጽ ከሎ ኣብ ሮሜ ምዕራፍ 8 ሮሜ ምዕራፍ 8 right እንታይ ትብል እቶም ብመንፈስ ኣምላኽ ዝምርሑ ንሳቶም ውሉድ ኣምላኽ እዮም እቶም ብመንፈስ ኣምላኽ ዝምርሑ ንሳቶም ውሉድ ኣምላኽ እዮም ቁጥር 15 14 15 ንስኻትኩም ሲ ነቲ ብኡ ገርና ኣባ ኣቦ ኢልና ንጽዋዓሉ መንፈስ ውልድነት ኢኹም ዝተቐበልኩም እምበር መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም ስለ ቃላቱ እግዚአብሔር ዝተመስገነ ይኹን ስለዚ እቶም ዝረአዩን ዘይረአዩን ፍጡራት ኢልዎም ዘሎ እቶም ዝደሓኑ ነቲ ቃል ዝተቐበሉ መንፈስ ውልድነት ዝረኸቡ እዮም ኣብተን ናይ ዝሓለፈ ግዜ ክንርኢ ከለና ንእግዚአብሔር ዝረአዮ የለን ይብል ቃል ኣምላኽ ኣብዚ ከዓ ሙሴ ቃል ንቃል ከም ዝረአዮ ንእግዚአብሔር ተገሊጹሎ እሞ እዚ ጥቕሲ ዝስ ከመይ እዩ ዝወሃሃድ ዝብል እዩ ዝነይሩ ሓወይ ዲያቆን ከዓ ክሕግዘኒ ካብቲ መስመር እንድሕር ወፅየ ብሓፈሻቲ ኣገላልፃ ናይ ቅዱሳት ጽሕፋት ኣቦታትና ዝተበገስሉ ኣብ ካልኣይ ቆሮንቶስ ምዕራፍ 3 ቁፅሪ 6 እንታይ እዩ ዝብል ካልኣይ ቆሮንቶስ ምዕራፍ 3 ቁፅሪ 6 ፊደል ይቀትል መንፈስ ግና ህያው ይገብር እሞ ንሱ ከዓ ንናይ መንፈስ እምበር ንናይ ፊደል ዘይኮነ ኣገልገልቲ ሓዲስ ኪዳን ክንከውን ከኣልቲ ገበረኒ ፊደል ይቀትል ቃል ብቃሉ እንተወሲድካዮ ምክንያቱ ኣብዚ ምዕራፍ እዚ ኣነ ንፈርዖን ኣምላኹ ገይረካ ኣለኹ እያ ትብል ቃላ ማለት ስለዚ ኣምላኽ ማለት እንታይ ይኽብሉ ደልዩ እግዚአብሔር ካብቲ መልእኽቲ ኣነ ንፈርዖን ኣምላኹ ገይረካ ኣለኹ ክብሎ ከሎስ እንታይ ይኽብል ደልዩ ስለዚ ናብታ መበገስ ጥቕስና ናብ ዘህልቁ እንድሕር መፂና ዘህልቁ ምዕራፍ 12 እዩ ካዊ ተበጊሽ ዘሎት ንባብና ዝሓለፈ ዝረኣናዮ 5 ክሳብ 8 ከንብብ እየ ማለት እዩ ዘህልቁ ምዕራፍ 12 ካብ 5 ክሳብ 8 እግዚአብሔር ከዓ ብዓምዲ ደመና ወረደ ኣብ ኣፍ ድንኳን ደው ኢሉ ድማ ንኣሮንን ንምርያምን ፀውዖም ክልቲኦም ከኣወፁ በሎም ድማ ዘረባ ኣይዳ ስምዑ ኣብ ማእከልኩም ነቢይ እንተሎ ኣነ እግዚአብሔር ብራእይ ግለጸሉ ብሕልሚ እዛረቦ ባርያይ ሙሴስ ከምኡ ኣይኮነኒ ንሱ ኣብ ዘላ ቤተይ እሙን እዩ ብግልጽ እምበር ብኸውሊ ዘረባ ኣይኮነን ኣፍ ንኣፍ እዛረቦ ንሱ ምስሊ እግዚአብሔር ከኣይርኢ ከመይከ ኣብ ባርያይ ኣብ ሙሴ ምዝራብ ዘይፈራሕኩም
كبرنا زخرسم يخون سلاز እግዚአብሔር بزتفعلاليه نقدسانو برأي يقلص بحلمي يقلص بزتفعلاليه يقلص مالتي كم تهياو قالو አቀሚጥ ወዘለገን ምስሙሴ ዘረዛረበሉ ዝነበረ እግዚአብሔር በግልጽ እንበር በኸውል ዘረባ አይኮነኒ አፍና አፍ ዘረቦ ንሱ ምስለ እግዚአብሔር ከአይርኢ ስለዚህ ካብዚ ተበጊስ ዩቲ ንእግዚአብሔር ዝረአዮ አፍና አፍ ምስ እግዚአብሔር ተዘራረበ በሐፈሻ ቅዱሳን አቦታት ቤተክርስቲያን ለምታይለም ገሊጾሞ ዘለው በባህሪየ መለኮቱ ንአምላኽ ዋላ ሓደ ክሪኦ ዝኽእል የልቦን ይትረፍዶ ንባህሪ አምላኽ ንፀሓይውን ቋሒሉ ክጥምታ ዝኽእል የልቦን ማለት ዓቕምና አይኮነን ትጸዳል ናይ ዓይንና ምስ ብርሃን ፀሓይ ክማዛዘን ስለዘይክእል ንፀሓይ እኳ ክንጥምታ አይን ንእግዚአብሔር በባህሪየ መለኮቱ ክሪኦ ዝኽእል ዋላ ሓደ የለን እግዚአብሔር ግን ንቅዱሳኑ ከከም ዓቕሞም ከከም ፀግኦም ይግለጸሎም ናብነት ኣብ ወንጌል ማቴዎስ ምዕራፍ 17 ኣብ ደብረ ታቦር ክግለጽ ከሎ እቲ ግልጸት ሓደ ይኹን ደረጃ ናይቶም ነቢያትን ናይ ሐዋርያትን በበይኑ ስለዝነበረ እቶም ሐዋርያት ከንበድ ንኾይኖም ክወድቁ ከለው ሙሴን ኤልያስን ግን ምስኡ ዘራረቡ ነይሮም ስለዚ ንእግዚአብሔር በባህሪየ መለኮቱ ወላ ሓደ ክሪኦ ዝኽእል የለን እግዚአብሔር ግን በዘፈቀደ ሃዲሩ ብዝኾነ አገባባት እግዚአብሔር ንህዝቡ ነገልገልቱ ይገልጸሎም ስለዚ ነቲ በሙሴ ካብ ካልኦት ነቢያት ብፍሉይ ዝኾነ ዝግለጸሉ ዝነበረ ዝዛረበሉ ዝነበረ ምግላጽ ልክዕ ከምቲ ቃል አምላኽ ኢልዎ ዘሎ ብኸውሊ ዘይኮነስ ዘረባ በግልጽ እንበር ብኸውሊ ዘረባ አይኮነን አፍና አፍ ዘረቦ ንሱ ምስለ እግዚአብሔር ዝርኢ ስለ ቃላቱ እግዚአብሔር ተመስገነ ይሁን ስለዚ መስትን እግዚአብሔር ዝረአዮ የልቦን እግዚአብሔር ዝክሪኦ ዝኽእል የልቦን ዝብል ብኸመይ ዝወሃሃድ እግዚአብሔር በባህሪየ መለኮቱ ክሪኦ ዝኽእል ዋላ ሓደ ፍጡር የልቦን እቲ ነቢያት ገጽ ንገጽ ሪኦም ክብል ከሎ እንታይ ማለት እዩ እግዚአብሔር በቲ ዘለዎም ጸጋ ዓቕሞም ሪኡ እግዚአብሔር ዝግለጸሎም ዝነበረ እዩ ተመልሻ ክትከውን ተስፋ ገብር ተኻላይቲ እግዚአብሔር ሲ ንምንታይ ንሙንሲ ንፈርዖን አትሪርዎ ትብል አነ ንልብ ፈርዖን ከትርኤ ዝብል ቃል እንታይ ትመልእኽቱ እታ ቀዳመይቲ መበገሲና ቦታትና ክትርጉሙ ከለው ፊደል ይቀትል ወፊደል የሃዩ ዝብል ተኻላይ ቆሮንቶስ ምዕራፍ 3 ቁጽሪ 6 መሓዛ ብጣዕሚ አገደስቲ እዩ ስለዚ እግዚአብሔር ክልእኮ ከሎ ንሙሴ እንታይ ኢልዎ ካብታ ጥቕሲ ልክዕ ካብኣ ክንብገሲና ምክንያቱ መንፈስ ናይቲ መልእኽቲ ናይ ቃል አምላኽ እንታይ ዝብል ካብኡ ይኽብገስ ማለት ኣብ ዘጸአት 3:19 በሓያል ኢድ እንደዘይኮይኑ ንጉስ ግብፂ ክትከዱ ከምዘይሓድገኩም እፈልጥ ኣለኹ ክብሪ ንዝኽርስሙ ይኹን እግዚአብሔር ንጹር ዝኾነ መልእኽቲ ዝልእኽ ማለት እግዚአብሔር ንሙሴ ናብ ፈርዖን ክልእኸካ ኢልዎ ፈርዖን እንደዘይሰሚዕዎ እግዚአብሔር ንዘይሰምዕ ዳኣ ንምንታይ ይልእኽኒ ዘይሰምዕ እናዃኑ እናፈለጠስ እግዚአብሔር ስለምንታይ ናብ ሙሴ ናብ ፈርዖን ልእኽኒ ክብል እዩ እግዚአብሔር ዋላ ነቲ ውፅኢት እንዳረኣዮ ከሎ ከም ሰብ ኣይኮነን ንነፍሲ ወከፍ ዝሃቦ ናይ ንስሓ ግዜ ንጠቐመሉ ኣይንጠቐመሉ እዚኦም ስለዘይሰምዑ ዋላ ተዛሪብካዮም ስለዘይሰምዑ ንስሓ የድልዮምን እዩ ናይ ንስሓ ግዜ የድልዮምን እዩ ዝብል አምላኽ ኣይኮነን ከምዘይሰምዕ ቀዲሙ ፈሊጡ ንሙሴ አገልገሊኡ ነጊርዎ እዩ ማለት ስለዚ ዘይሰምዕ ምዃኑ እንዳፈለጠ ዳኣ ንምንታይ ልኢኽዎ መጀመርያ መልእኽቲ እግዚአብሔር ነቶም ሐዋርያት ነታ አድጊ ፈቲሕኩም አምጽዎ ክብሎም ከሎ ንጹር መልእኽቲ እዩ ዝህቦም አድጊ ምስ ዑላኣ ተኣሲራ ክትጸንሐኩም እያ ክትፈትሕዎ ከለኹም ሰባት ስለምንታይ ትፈትሕዎ ክብልኹም እዮም ንስኻትኩም ከዓ ጎይቶኦም ይደልዮም ኣሎ በልዎም ሽዑ ክሰድኹም እዮም ስለዚ ናብ ፈርዖን ክልእኸካ ፈርዖን ግን ኣይሰምዓካ ናብ ፈርዖን ክልእኸካ ማለት ንሙሴ ናብ ሞት ልእኸካ ኣለኹ ምክንያቱ ብደም ትሕተት እዩ ብደም ስለዝሕተት
ሃዲሙ ዝወፀ ካብ ገጽ ፈርዖን እዩ ማለት እዩ ሙሴ ካልእ ሙሴ እዩ ዝለኣኽ ዘሎ ሕጂ ማለት እዩ ናብ ፈርዖን ክልእኸካ እየ ፈርዖን ግን ኣይሰማዓካን ግን ዋላ ኣይስማዓካ ኣነ ግን ክልእኸካ እየ ስለዚ ንምንታይ ዕላማ ክልእኸ እዩ ናብ ትንቢት ሕዝቅኤል ምዕራፍ 2 ክንከይድ ኢና ትንቢት ሕዝቅኤል ምዕራፍ 2 ግዜ ረኺብና ንኹላ ክነንብባ ኣነ ካብ 7 ክነንብብ እየ 3 ዝኾና ጥቕሲ ክነንብብ እየ ዓለውቲ እዮም እሞ እንተሰሚዖሙኻ እንተዘይሰሚዖሙኻ ቃለይስ ንገሮም ደኣ ንስኻ ገና እታወዲ ሰብ ዝብለካ ዘለኹ ስማዕ ከምታ ዓላዊት ቤት ዓላዊ ኣይትኹን ኣፍካ ክፈት እዚ ዝህበካ ዘለኹ ድማ ብልዓዮ ጨመትኩ እንሆ ድማ ኢድ ናበይ ኣቢላ ተዘርጊሓ እንሆውን ኣብኣ ጥቕልልቲ መጽሓፍ ነበረ ንሱ ከዓ ኣብ ቅድመይ ገንጸላ ብውሽጣን ብግዳማን ተጻሒፍዋ ነበረ ኣብኣ ከዓ ድጓዓን ብኽያትን ዋይዋይትን ተጻሒፍዋ ነበረ ስለዚ ኣታወዲ ሰብ ዓላዊት ቤት እዮም እሞ ንስኻ ግን ከምኣቶም ዓላዊ ኣይትኹን ሰሚዖሙኻ ኣይሰሚዖሙኻ ቃላተይሲ ንገሮም ደኣ እዩ ስለዚ እግዚአብሔር ከም ፈርዖን ገይሩ እግዚአብሔር ከም ንፈርዖን ገይሩ ዝገበረሉ ተኣምራት እግዚአብሔር ከም ንፈርዖን ገይሩ ዝገበረሉ ምሕረት እግዚአብሔር ከም ንፈርዖን ገይሩ ዝሃቦ ግዜ ዋላ ሓደ የለን ምክንያቱ ዕላማ እግዚአብሔር ኩሉ ነፍሲ ክድሕን ናብ ፍልጠት ሓቂ ክበፅሕ ኩሉ ነፍሲ ከዓ ክድሕን እምበር ሓንቲ ነፍሲ እኳ ክትጠፍእ ስለ ዘይፈቱ እግዚአብሔር ልቡ ከም ዘትርር ንፈርዖን ይፈልጦ እዩ እዚ እግዚአብሔር ኣትረሮ ክብል ከሎ ከም ዝተረረ ከም ዘይሰምዕ እግዚአብሔር ብንጹር ይፈልጥ ንኸኣሊነት ንፍልጠት እግዚአብሔር ፈሊጡ ከሎ ግን እቲ ዝግባእ ናይ ግዜ ናይ ንስሓ ግዜ እቲ ዝግባእ ናይ ተኣምራት ግዜ እዩ መዓት ወርድ ሙሴና ኣሮንን ፀዊዑ ጸልዩ ይብሎም ምስ ጸለይሉ እቲ መዓት ይሃድእ እቲ መዓት ምስ ሃደቀ ከዓ እግዚአብሔር ኣይፈልጥ ንእስራኤል ኣይሰድድ ይብል ማለት ስለዚ እቲ ናይ እግዚአብሔር ምሕረት ደረት ኣልቦ ምሕረት እግዚአብሔር ከዓ ቅድሚ ንሙሴ መልኣኹ ቅድሚ ኩሉ ምግባሩ ፈርዖን ከም ዘይንሳሕ ልቡ ከም ዘትርር ብርግጽ ከም ዝፈልጥ ዋላ እንተፈለጠውን እግዚአብሔር ኣይሰምዕን ኢሉ ናይ ንስሓ ግዜ ዘይከልእ መሓራ ኣምላኽ ንሕና ኢና እምበር ልክዕ ከምቲ ንይሁዳ ከም ዘይምለስ እናፈለጠ መሸጥ ጎይትኡ ኣብ ኢዱ ሒዙ ኣብ ጅቡኡ ኣቐሚጡ እናሃለወ ተደፊኡ ዝሓፀቦ ባዕሉ ይሁዳ ወዲእዎ እምበር እግዚአብሔር ክሳብ መወዳእታ ተጸቢዎ እዩ ኣብቲ ድርሳነ ማህያዊ ዝብል ናይ ስቕለት ነስተንትነሉ መጽሓፍ ድርሳነ ማህያዊ ናይ መድሃኒ ዓለም ዋላ በታ ክሕነቐላ ዝኸደ ገረብ ከይተረፈስ ኣምላኽካ መሓሪ እሞ ከም ጴጥሮስ ሓውኻ ተነሳሕ ኣምላኽካ ክምሕረካ ኢሉ ብኣፍ እቲ ዘይዛረብ ግዑዝ ነገር እውን እግዚአብሔር ከም ተዛረቡ ኣብ መወዳእታ ግን እቲ ጥፍኣት ባዕሉ ይወዲእዎ ልክዕ ፈርዖን ከዓ ባዕሉ ይወዲእዎ ስለዚ እግዚአብሔር ንፈርዖን ኣትረሮ ክብል ከሎ እግዚአብሔር ንፈርዖን ከም ዝተርር እፈልጦ ያ ቀዲሙ ዋላ ከም ዝተርር እንዳፈለጠ ከሎ ግን እኹል ዝኾነ ግዜ ክንዲ ሙሴን ኣሮንን ዝኾኑ ኣገልገልቲ ዝረአን ዝጭበጥን ተኣምራት ገይሩሉ ኣብ መወዳእታ ዝገበረሉ ሞተ በኹሪ ማለት ብድሕሪኡ ጠጠው ክብል ዝግብኦ ሞት በኹሪ ምስ ረኣየ ኪዱ ኢሉ ኣፍቂድሎን ከብቅዕ እንደገና ክመልሶም ኢሉ ከዓ ናብቲ ባሕሪ ከይዱ ሰብ ዝዘርኦ ስለ ዝዓፅድ 400 ዓመት ዘዝተወልዱ ህፃናት ናብቲ ባሕሪ ስለ ዘጠሓለ እሞ ከዓ ስለ ዘይተነስሐ ኣብ መወዳእታ ግን ባዕሉ ወዲእዎ እዩ ተመሊሹ ክትኸውን ተስፋ ገብር ስለ ቃላቱ እግዚአብሔር ዝተመስገነ ይኹን ስለ ዝተፈቅደለይ ከዓ ብልቢ የመስግን እዚ ኣውደ ምህረት ንሓውና ዲያቆን መሓሪ ወፍየ ኣለኹ ንኣቦናን ንመምህርናን ቃል ህይወት ተስማዕልና ደስ ዝብል ፅቡቅ መግለፂ ገይሮም ተንሕቶም መሊሶሞን እዮም ምናልባሽ ደይተረድአና ደይበርህትና እንተሎ ኣብ ከምዚኣ ሳይበርህትለይን ክንብል ንኽእል ኢና ወይ ደይሰማዕናዮ ደሓለፈና ጥቕሲ እንተሎ ካብዚ ዝጠቐስዎ ክንሓትት ንኽእል ኢና
ካብዚ ብዝተረፈ ብዛዕባ እዚ ናይ ሎሚ ዝተነበበልና ንባብ ካብ ቁፅሪ 9 ክሳብ ቁፅሪ 16 ሓሳብ ኣስተንትኖ ተወሳኺ ርእቶን ሕቶን እውን እንተለና ናባኹም እዩ ምስ ግዜና ክንከይድ ግን ግዜ ዳኸደ ስለ ዝኾነት ቀልጥፍ ቅልጥፍ ኢልና ሓሳብና ንሃብ ቀዳምነት ክህብ ደልየ ዕድል ክህብ ደልየ ከይበልና ሕጂ ደለና ሓሳብ ከንህብ ናባኹም እዩ ዲያቆነይ እዛ ሕጂ ከንብብዋ ዝፀንሑ ኣቦናስ ኣብ ዘፀአት 19 ድያ ካልእ ጥቕሲ እያ ዘፀአት 3:19 ዘፀአት 3 ሓባ የቐኒየለ ዘፀአት ምዕራፍ 3 ቁፅሪ 19 እሺ ورع كال انت ديالو انا اللي خو ياكم أراي دكتور ناباكم قديمكم نيكم ايش اني اللي زحلف سمون بزعبا نهزب اسرائيل كاب ايد فرعون نمجلجال እግዚአብሔር بإيد موسى زغبرو عبيت تأمرات انبينا تماهرنا لومي كما قصلتا موسى ننت ህዝቡን እግዚአብሔር ከም ዝለመነሞ ጸሎቱ ተሰሚዑ እቲ ህዝቢ ካብ መቕሰፍቲ ከም ዝተናገፈ አንቢብና ብጎይታናን መድኃኒናን ኢየሱስ ክርስቶስን ብስሙን ብዙሕ ተአምራት ከም ዝተፈጸመ ኩላትና ንፈልጥ እቲ ብዝያዳ ዘገድስ ግን ተአምራት ዘይኮነስ ምርካብ ዘለዓለማዊ ህይወት እዩ ሰብዓ ልኡኻት ጎይታ አጋንንቲ ብስሙ ስለዝተገዝኡሎም ሓጎሶም ምስ ገለጹሉ ኣብ ሉቃስ 10:20 ከም እንንብቦ ስምኩም ኣብ ሰማይ ስለተጻሕፈ ኣዝይኩም ተሓገሱ እምበር መናፍስቲ ስለተመልኩልኩም በዚ ኣይትተሓገሱ ኢልዎም ቅዱስ ጎርጎርዮስ ከዓ ብዛዕባ ብዙሕ ተኣምራት ይጽሕፍልና እሞ ኣብ 36 ቁፅሪ 13 كتب بالكاتاساي ቁጥሪ ክንደይ ቅሬታ ቁፅሪ 13 ዘመክሕ ማዕርግ እዚ እዩ ብዋጋ ክትዕድጎ ዘይከኣል ኣዕናቕ ክብሪ እዚ እዩ እግዚአብሔር ብኦም ዘገጸሉ ኣኽሊል ልዑላን መንፈሳውያን ኣዕናቕ እዚ እዩ ንኣና ብኡ ኣጌጸና ኣሓየለና ኣሰልጠነና ንናይ ዘለዓለም ህይወትን ኩሉ ሳዕ ንናይ ዘለዓለም ዕረፍትን ብቕዓት ገበረና ስለዚ ኩሉ ተኣምራት ይገልጽ ግን ካብ ኩሉ ዝበልጽ ከዓ እቲ ንናይ ዘለዓለም ህይወትን ኩሉ ሳዕ ንናይ ዘለዓለም ዕረፍትን ብቕዓት ዘግብረና ተስፋኡን ምሕረቱን ካልኣይ ሓሳብ ካብዚ ኣርእስቲ ዝወፀ ነይሩኒ ግን ኩነታት ኣለዋ እታ ሓንቲ ኩነት ከዓ ግዜ ዘየፍቅድ ስለ ዝኾነ ስለ ዝተውሃልኒ ዕድል ይቕኒየለይ ኣሜን ካልኣይ ተስማዕልና ነዘን ናይ ሎሚ ዝተማሃርናየን ምስ ናይ ደሓለፈ ኣተሓሒዞም ፅሙቕ ኣቢሎም እዮም ክነግሩና ፀኒሖም ምድጋም ኣይድልየን እዩ ካልኣይ ተስማዕልና እታ ጥቕሲ ግን ንኩሉ ግዜ ክንሕዛ ምእንቲ ወንጌል ሉቃስ ምዕራፍ 10 ቁፅሪ 20 ብተኣምራት ክንድነቕን ክንሕጎስን ዘይኮነ ኣድቦና ኣብቲ ምድሓን ኣምላኽ ብክርስቶስ ኣሚንካ ዝርከብ ናይ ዘለዓለም ህይወት ክኸውን ከም ዘለዎ ስምና ኣብ መፅሓፍ ቅዱስ ስለ ዝተፃሓፈ ዳ እምበር ኣጋንንቲ ስለ ተኣዘዙና ተኣምራት ስለ ዝገበርና ሕሙማት ስለ ዝፈወስና ክንሕጎስ ከም ደይብልና ሓጎስና ብምሉኡ ከም ጣዓንተ ወይ ኣቦና ድበልዎ ብዛዕባ ናይ ሰማይን ብዛዕባ መንግስቲ ኣምላኽን ብዛዕባ እቲ ጎይታ ክርስቶስ ምስ ተገልፀ እንረኽቦ ፀጋ ወሲኹ ክኸውን ደሎ ሓጎስና ስለዚ ስንኩም ኣብ መፅሓፍ ህይወት ስለተፃሕፈ ዳ እምበር ኣጋንንቲ ስለተኣዘዝኹም ኣይትተሓጎሱ ትብል እያ እታ ጠማሪት ጥቕሲ ቃልዮ ተስማዓልና ደጊመ
الشمبار مسجيزينا خنكيد أبونا أبي ملاك السلام على معدان جيروم توسخ حسابت اللهم مبره جيروم بتصلت كعصولنا نابونا خلفكم ثانك يو دياكون محري زمن أقلقلت كايبارخ أملاخ ماليش دما مقلتو يبزحلكا أبونا أبايه مرقيتا دما نتن نزقنايا كلت حتن كموين نزالمي حونا دياكون قرماي زقربت حتى دما بولي مس حدش مس بولي يركم سلستين سفحو زردعنا غيركم نتحطو سمز ملسكم لنا سلازقلتكم لنا أملاخ زمن أقلقلتكم يبارخ لكلكم دما مزمور دزمركي عفتنا تمنيت كموينتا مزمور تقصت عز سنخم نتتوهبكم نوابات كتنببا زمسخم كابتغن مهارو زمسنعون زتردعكم مجلسي ذهبكم كم حتون زقربكم كلكم زيابير زمن أقلقلتكم يبارخ أنس أبتا نايموسيه بحونا دياقون قرماين بحفتنا مأزان زتقلصت أبا حساب كبدلي حساب مبقسيت كابزالومي تنبتلنا قصري عسرتها مئنتي توم بزحات أشحات كابدك إسرائيل بزح جزية زلمنة جزية أبيهر دما بأمال الجنتو معاتو كاباتهم زرحق زنبيزي جزية أبيهرون أبجبس بؤو حايلو جلس يعتبلتان باب قصري عسرته أبنا مشي أماليدو لمين يطرح يكونن سلا زهز بزي تبجي إيون أبزا ساعات معرف سالاسان كلتن قصري سالاسان حدن سالاسان كلتن انت دعا رئينا تا قصري سالاسان حدن مسيد ما نابقزي آبيهر تمليسو آية إزهز بزي عبا حاتيات قبره نعاتاتهم كا أمالخت ورقي قبرو مجمريا مسيه نث مسلم راح حجوم اسغا خا مدري قبص زوصا خنا يلوم كعندرو كزلو كلو مسمعه مسيه نابغزي آبيهر تملسو انتاي بلا إزبلنا إزي هزبزي عبا حاتيات قبرين نعاتاتم كا أمالخت ورقي قبرو نعاخا نهياو أملاخ نعاخا عبيت تأمرات أبقبس أزر أخا بحري كفيل كادما كم نقص مدرقركا زساقركا منا كاب سماي سغا برنيغو كاب سماي كماي زنمكا كاب كوحد ما ماي انتعخا زستخا نعخا رسي عمسي نزي سمع ورقي
ኣማልኽቲ ገይሮም ዓባ ሓጢያት ሰሪሖም ኢሉ ቅድም ብሓጢያት ህዝቡ እዩ ተኣሚኑ بدحري انتا إلو تا قصري 32 حج دما حاتياتهم يقرب لهم انتا زي كونس كابت صحف كايو مصحف حخخني بله كبرنا أملاخ يكون حج دما حاتياتكم زقبرو نعملا قديفهم أب أمالخ توركهم زسقدو نعوهم زملخو مس نجرة حج جنات زخلو زقبروا حتياتهم سي انتهاي قبرلهم يقرب بللهم إلو ناب أملاخ لمنه يقرأ زيت بللهم زيت محرم انت دا أخوان كاقنا إفقاتهم ماتهم مقصعتهم أي تريئني أقدم كان عين تاي قبرني كابتي مصحفك مصحف حوات حخخني حجي أبزخ نريئو خلنا مسيح تبجيئو واقع خفيلئو كرمناتهم مقصعتي نعين تاي قبرني كان مصحفك مصحف هيوت حخخني أبوتات أديتات أحوات أحد لومي كم مسيه بجاز حلفو أبوتات مرحتك هبنا بلب خنصلي بلب رمانا بأملاخ كنبع يقبعنا أمدرنا بسقاوي يخون بمنفساوي أبيت منقسي يخون أبيت أملاخ بجاز حلفو زي كونسي بجاز حلفي تقميت أمنازل له نحنا ونببولك أنا سله هزبنا تبجو تدينا سلة نريئو نسمعو أب هزبنا أب بيت كريستياننا نحنا انتاي نقبر لناون كنفلت يقبعنا ناي زمننا كما أبنت صبو غيرو قليسوهم حونا دياقون قرماي نقدس أبونا انتانيوس لكا داقماي موسيه ناي زمننا يوم أبونا انتانيوس كوينو إتام كلهم سوءات لنا نذكرهم يحواتناون بجائم حليفهم بسقا أبعدنا بسلام بناصرنت بفتحي كنبر مدرنا أتريرنا خنرقص كم دك عدو خوينا دما ناس أخنبر نسخاتكم يطعمكم نحنا دما كنمتلكم إلى من بج حليفهم لما كن بجان حلف كوينا بجان حلف زي كون ناسي بجان حلف نبجا زي كون ناسي كبجولنا كالوت الندلي إنا زلنا أمو داقماي حجون زمتعي أبتخبر منبر ناي بطريارك أمت زي كوناسي سلا أباقعو زحلي زبجو بقنعنا بحقي أبو زخون بجا زحلف كحزنو مؤمنانو زحزن كبخيو مؤمنانو زبكي أبو كهبنا كنسلي قبعنا حاتياتهم يقرأ زي تبلا لهم دحركونك كان مصحفة نعي قدم تايقبرني حفخني هاي بحق تأمري ما እግዚአብሔር
دما كمزي عينت أبو داغماي كما بنا أمن أنطونيوس كهبنا دما كلنا نحنا تنقبر كم محماي كباي جميركا حانت أبزب السمايات كن لمن زيابيهر كنا عبها بنا بحق زمرح عبها بنا نعنا دما تمرح تقبرنا مرحكو هيبنا نريو قناي تمرحنان 16 ساعة عمت أبيت ما أسرتي كساق يخلو نايدم يمرخيبهم منقص صبو يقرو حرا يقبروهم نحنا اينا حزلنا لنا يوم إنا تبهله بوزحيو حجون نحنا هابنا طرح زي كونسي نتزهابنا ول كنت أكملو تمرحت نكون مرحاي بالنات زي تمرحنا عززي بالنات زي تعزيزنا مهارتي بالنات زي تمهيرنا أسمعتي بالنات زي سمعنا احنا ونعدالنا مو اجزيابيهر قناعات مرحتك هبنا نحنا دما نتوم زهبنا قناعات مرحتي تمرحت تلاي كنكون كنصلي እግዚአብሔር ንኩልና ይحግዘና ስለኩሉ እግዚአብሔር ምስጋና ይብጽሐዮ እሞ ጉባኤና መደብና ብጸሎት ክንዓጹ ኩልና አንሳብ ንጸሎት ሓፍ ንበል ሰላም ዝጽለ ጸሎት كم بحدش كل نزح እግዚአብሔር أبوغيتانان مدحنان ኢየሱስ ክርስቶስ من سلام زحنتن لكل زغنت قدس بيت كريستيان لمنا لنا قبل الهدب مؤمنانن بزح سلام كد نقول سلام سلطان دلو እግዚአብሔር አምላክና እዩ من سلام ጸልዩ ሰማያት ተነብር አቦና ስምካ ይቀደስ መንግስትኻ ትምጻእ ጻድቃንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ሕናን ዝበደልና በደሎም ከም ዝሓደግናሎም በደልና ንኣንሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከደንገሊኺ ብስጋኹን ድንገሊኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ከዓ ኣንስቲ ብርኽቲ ኢኺ ፍረ ከርስኹም ብርኽዩ ወምልእተ ጸጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ኃጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ሆነ ሁሉ እግዚአብሔር ልምነካን ማለካን ለና ሆነ ሰላም ሰላም ሃበና ሁሉ ይካና ከመኦ እግዚአብሔር አጥሬና ጸጋኻው ናፍሰልና ዘካን ፈጠበ አዳ አምላክ ይብልና ቅዱስም ካን ሰምን ጽውዕና ለና ኣብ ሰማያት ሰለኻን ስኻ ሰላም ከዓብልና ሽኩልና ሐድር ኣብዛ ዓለም ዝምንባርና ሰላም ሓሉ ኩሎም መራሕትን ሰበስልጣን በቅዱስም ካ ሰላም ሃቦም ኣብ ዙርያናን ዘሎ ሙካይንታ ዛብ ከዓ ምኽራብ ኣብ ሙእታውናን ምፃናን ዘሎ ኩሉ ኣብ ሙእታውናን ምፃናን ዘሎ ጉራውትናን ብኩሉ ሰላም ሓልዎም ብህድኡን ብቕንዑን ህይወት ክንነብርን ኩሉ ሰናይ ኣምልኾ ድማ ንኣኻኒ እግዚኣብሔር ምፍራሕ ሕያውነት ክንርከብን ክርስቶስ ምስኡንስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ኣሜን ሓረ ኣምላኽ መሓረና ፍቅረ ባህላ ኣምላኽ ረበለልና ሰዓት መዓልቲ ዝባረካልና ቅዱስ እግዚአብሔር ኣምላኽና ሰዓት ዛምሸት እዚኣ ድማ ባርኸልና ዝጉባኤ እዚ ሰላም ክንጅምር ዘነቃቕሕኸና ጀሚርና ክንፍፅም ድማ ዘይተፈለኸና ንስኻ ኢኸሞ ክብርን ምስጋናን ንዓኻ ይኹን ትጸለናየ ጸሎት ኣምላኽና ኣብ ቅድሜኻ ቅቡል ግበረልና እቲ ተምሃርናዮ ቃልካ ድማ ኣምላኽና ክንነብረሉ ክንመላለሰሉ በዚ ሓዱሽ ዓመት ክንሕደሰሉ ክንልወጠሉ መዓልቲ ምድሓና ሕጂ ምዃና ክንፈልጠሉ ንዝሃብካና ዘመን ክጥቀመልና ዘይኮነ ሕና ነቲ ዘመን ክንጥቀመሉ ኣምላኽና ንስኻ ሓግዘና ከም ሙሴ ዳግማይ ከም ቅዱስ ኣቦና እንጠንየስ ድማ በጃ ህዝቦም ዝሓልፉ ብሓቂ ዝመርሑ ፍትሒ ዝፈልጡ ኣቦ ኣብ መንበሮም ከተቐምጠልና ድማ ንልምነካ ንዓና ድማ ኣቦ ሃበና ጥራሕ ዘይኮነ ነቲ ትበና ኣቦ ድማ ተኣዘዝትን ሰማዕትን ግበረና
ቅዱስ እግዚአብሔር ኣምላኽና ብዛ ሰዓት እዚኣ ኣብ ሕማም ኣብ ስቃይ ኣብ እህንታ ኣብ ሓዘን ኣብ ቤት ማእሰርቲ ኣብ ጸልማት ኣብ ጥምየት ኣብ ጽምኢ ኣብ ዕርቃን ኣብ ጥራሕ ጎልጎል ዘለዉ ብኩሉ ነገር ምድሪ ብገፊሑ ዝጸበቦም ቀትሪ ከሎ ድማ ዝጸልመቶም ኣለዉ እሞ ንኩሉ ኣምላኽና ኣሊኻ ከምቲ ዘድልዮም ክትገብር ትኽእል ኣምላኽ ኢኻ እሞ ስለ ኩሉ ነገር ንዓኻ ሓሊፍና ንህበካ ኣለና ንዓኻ ሓሊፍና ንህበካ ኣለና ንዓኻ ሓሊፍና ንህበካ ኣለና ነቶም ዝጸበቦም ነቶም ብስጋ ይጭነቑ ዘለዉ ነቶም ኣብ ቤት ማእሰርቲ ዘለዉ ንስኻትኩም ከም ማእሰርቶም ንስኻትኩም ድማ ኣብኡ ፀበባት ትረኽቡ ከም ዘለኹም ኮንኩም ዘክርዎም ኢልካ ንኣኻ እሞ ንሕና ንዝክር ኣሎና ንስኻ ድማ ኣምላኽና ኣብዚ ዘለውዎ ትፈልጥ ፀገሞም ድማ ትርዳእ ኣምላኽ ኢኻ እሞ ንስኻ ሓለፎ መዓልትና ከም ዝባረካ እሸትና ባርኸልና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ብርሃነ መስቀልካ ድማ ብድሓነ ሰላም ኣብፅሓና ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሰና እንደገልና ካብ ክፉ ኣድሕነና እምበር ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ወዝትየ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክለኹ ህሊናኸ ድንግል ኢኺ ስጋኹን ድንግል ኢኺ ወደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ኣፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ይፍታህ ወይስሪ ዚና አምላክን ወዳነ ኢየሱስ ክርስቶስ ካኒ ገገናስ ሳሲ ወልዱ ለብርከሰት ይብርሃን አንቱም አብየ ካናቱ አብየ ዲያቆናት ሮን ሳሪጎ ጸናት በበስምክም ኩንፍታኑን ጻህነ ይረሴንስ ብሉዋን ስመ ዚዮ መሐረነ ክርስቶስ መል ዓሰብ ተፈልተ ዚዮ መሐረነ ክርስቶስ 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 ከመውን በእንተ እግዝእትነ ማርያም መሐረነ ክርስቶስ መል ዓሰብ ተፈልተ በእንተ እግዝእትነ ማርያም አንክሶስ በእንተ እግዝእትነ ማርያም አንክሶስ በእንተ እግዝእትነ ማርያም መሐረነ ክርስቶስ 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ኣብ ልዕሊ ብዘት ዘለናዮ ቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ብሩኽ ምሸት ግበረልና ንኩልኩም ድማ ዘመን ኣገልግሎትኩም ይባርኽ ብሩኽ ለይቲ አሜን ቃል ህይወት ተስማዕና ኩልኩም አገልግሎትኩም ይባርኽ ብሩኽ ለይቲ አሜን ናይ ኩላህና አገልግሎት ይባርኽ እግዚአብሔር ኩልኩም ህዝቢ እግዚአብሔር ናይ ቅድስት ቤተ ክርስቲያን ትህቦ አገልግሎት በአንቃድዎን ብጥብዓትን ክትከታተልዎ ዘምሰኹም ትብሕቡእ ዝርኢ እግዚአብሔር እሴተ ጻድቃን ኣስበተ ሁታን ይኽፈልኩም ትብል ቅድስት ቤተ ክርስቲያን ከምቲ ክሳብ ሰዓት ብድሓነ ሰላም ዓቂቡ በዚ ቅዱስ አገልግሎት ክንራኸብ ቅዱስ ፍቃዱ ዝኾነልና ንዝመጽእ ጉባኤና ብድሓነ ሰላም ዓቂቡ በምዚ ከምዚ ቅዱስ አገልግሎት ክንሳተፍ ናይ እግዚአብሔር ቅዱስ ፍቃድ ይኹነልና ሰላም ለይቲ ሰላም መዓልቲ ብሰላም ካይራኸበና አሜን አሜን ቃል ህይወት ተስማዕና ቦታትና ሓውና ኩልኩም ተሓድሩ ልዋም ለይቲ አሜን ንኩላህና ልዋም ለይቲ አሜን ቃል ህይወት ተስማዕና ዘመን አገልግሎትኩም ይባርኽ ንሃትኩም ቦታ ህይወት ስናልና አገልግሎት ይባረክ ብሩኽ ዓለና አሜን ንኩላህና ቃል ህይወት ይስማዕልና ቃል ህይወት ይስማዕልና ብሩኽ ለይቲ ዘመን አገልግሎትኩም ይባርኽ ጌታ አሜን አሜን ንኩላህና ቃል ህይወት ይስማዕልና ናይ ኩላህና ዘመን አገልግሎት ይባርኽ እግዚአብሔር ለይቲ ቃል ህይወት ይስማዕልና ቦታትና አሜን
امين نقول لنا قال هي يسمعنا